ሶ መደብና ንዳኒ ሓደ ትርፊ ሰዓት በሊዑና እዩ ናይ ፋሚሊ ኢሉ። ሶ ሓደ ሰዓት ሂብና ኣለና። እታ ኣርእስቲ ከዓኒ በይንኻ ምዃን ምልማድ ትብል ማለት እዩ። ንዓ ሓደ ሰዓት ሂብና ኣለና፣ ብኣኣ ክጅምር ማለት እዩ። ሰዓት ዘለና ናይ ሻሂ ከዓ ሰዓት ብድሕሪኡ ናይ ሕቶ ርእይቶ ናባኹም ማለት እዩ። Thank you። ሎማዓንቲ ክልተ ኣርእስቲ ሒዘ መፂአ ኣለኹ። እቲያ ዝሓለፈት ኣርእስቲ ኣብ ጀርመን ዝነበረኒ ሰሚናር ምሂረያ ነይረ። ምናልባት ዘይረኣኹማ እንተኾንኩም፣ ተሪኢኹማ ድማ ብቪድዮ ክትሪኦን ብኣካልን በበይኑ ስለ ዝኾነ ንዓ ክደግማ ናይ ሓንቲ ሰዓት። ኣብ ድሕሪኣ ግን ብዛዕባ ራእይ ብመደብ ምኻድ ትብል ኣርእስቲ ክንዛረብ ኢና ኣብታ ካልኣይቲ ድሕሪ ሻሂ። ኣብኣ እንታይ ዝብል ሓሳብ ክነምጽእ ኢና? መደብ ኣብ ዘይብልካ ንፈጣሪ መደብካ ከቕንዓልካ ምጽላይ ጽላለ እዩ ዝብል ኣርእስቲ ክነዕልል ኢና ማለት እዩ። ንሕጂ ግን በይንኻ ምዃን ክትላመድ ኣለካ ዝብል ኣርእስቲ ክንዘራረብ ኢና። ቅድሚኡ ሓደ ነገር ይደሊ። ዝኾነ ሰብ ሞባይል ክጥቀም ኣይደሊ። ዝኾነ ሰብ ሞባይል ተለትኩም ኮን ሳይለንት ጌርኩም ኣብ ጅባኹም እትዎ። ምክንያቱ ምሳይ ተለኹም ምሳይ ክትህልው ይደሊ፣ ገጽኩም ከንብቦ ይደሊ፣ ስምዒታትኩም ከኣ ከንብቦ ይደሊ። ንምንታይ ካብ ዓድና ናብዚ መፅየ ዘለኹ? ብማዕዶ ቆልዓ ክተጥቡ ኣይትኽእልን ኢኻ፣ ብማዕዶ ድማ ሰባት ክትሃንፅ ኣይትኽእልን ኢኻ። ስለዚ ኣብ ገጽኩም ዝረአ ነገር ኣገዳሲ ስለ ዝኾነ እዩ። በይንኻ ምዃን ክትላመድ ኣለካ ዝብል ኣርእስቲ ኢና ክንዛረብ። ምናልባት ክዓቢ ከለኹ በይንኻ ኣይትኹን፣ ምስ ሰባት ኩን፣ ወይ ድማ ንብጻይካ ከም ነብስኻ ፍቅር ዝብል ትምህርቲ ተማሂርና ነይርና ኢና። ኩልና ንዝክሮ ምሽ? ሎማዓንቲ ድማ በይንኻ ምዃን ክትላመድ ኣለካ፣ ንብጻይካ ድማ ከም ነብስኻ ፍቅር ዝብል ሕጊ ክፍጸም እንተኾይኑ ድማ ንገዛእ ርእስኻ ከም ብጻይካ ክተፍቅሮ ኣለካ እዩ ክንበሃሃል ኢና ማለት እዩ። ምኽንያቱ ንገዛእ ርእስኻ ዘይተፍቅር ተኾንካ ንሰባት ፍቕሪ ክትህብ ኣይትኽእልን ኢኻ። እቲ ንሰባት እትምነየሎም ድማ ኣቐዲምካ ንገዛእ ርእስኻ ትምነየላ። በይንኻ ምዃን ክትላመድ ኣለካ ወይ ድማ በይንኻ ምዃን ከ እንታይ ማለት እዩ ንዝብል ሓሳብ ድማ በይንኻ ምዃን ተላመድ። ምልማድ ድማ ገዛእ ርእስኻ ካብ ምሕታት እዩ ዝጅምር። በይንኻ ምዃን ክትላመድ እንድሕር ደኣ ኮንካ እቲ ቀዳማይ ክመጽእ ዘለዎ ኣብ ህይወትና እንታይ እዩ? ኮፍ ክንብል ኣለና እዩ ምስ ገዛእ ርእስና። ከምቲ ምስ ሰባት እነዕልሎ ምስ ገዛእ ርእስና ነዕልሎ ዕላል ክህልወና ኣሎ እዩ። ምስ ገዛእ ርእሰይ ከዕልል ትብዓት ዝበሃል ኣይነበረንን። ምኽንያቱ ፈርሕ ስለ ዝነበርኩ፣ ገዛእ ርእሰይ ዝገበረቶም እጽብጽብ ስለ ዝነበርኩ ማለት እዩ። ምስ ገዛእ ርእሰይ ኮፍ እንተዘይኢለ፣ ምስ ገዛእ ርእሰይ ከዕልል እንተዘይጀሚረ፣ ንገዛእ ርእሰይ ክሓታ እንተዘይጀሚረ ግን እንታይ ኣይኮንን ማለት እዩ? መልሲ የለን። ናይ ዘይሓተትካዮ ሕቶ መልሲ ኩሉ ግዜ እንታይ እዩ? ኖ እዩ ማለት እዩ። ስለዚ በይነይ ምዃን ክላመድ ኣለኒ። በይነይ ምዃን ንምንታይ ማለት እዩ? ንሓንቲ ዕላማ ናይ ሎማዓንቲ በይንኻ ምዃን ክትላመድ ኣለካ። ምኽንያቱ እንታይ ስለ ዝኾነ? ክትሓስብ ስለ ዘለካ። በይንኻ ምዃን ክሳዕ ዘይተላመድካ ግን ክትሓስብ ዘሎ ኣዝዩ ኣሸጋሪ ስለ ዝኾነ እዩ። ሓሲብኩም ትፈልጡ ዶ? ወይ ንገዛእ ርእስኹም ሓቲትኩማ ትፈልጡ ዶ? ዓሚ ኣብዚ ገዛ ምስ መጻኹ ንገዛእ ርእስኻስ ምተመርዓኻያ ዶ ዝብል ሕቶ ሓቲተ ነይረ። ክንደይ ካባኹም ኢኹም ንገዛእ ርእስኹም ትምርዓውዋ? ሓሲብኩም ትፈልጡ ዶ? ልደት ክንጽብል ቀኒና ምሽ? ሓሲብኩም ትፈልጡ? ከምዚ ሕጂ ክርስትና ቀሊል ኣይነበረን። ኣብ መጀመርታ ክርስትና ነይረ ተዝኾንሲ ካበየናይ ሃዋርያት ምኾንኩ ኢልኩም? ካብ ጴጥሮስ ምኾንኩም፣ ዮሃንስ ምኾንኩም ወይስ ይሁዳ ምኾንኩም? ስለዚ ንገዛእ ርእስኹም ክትሓትዎ ዘለዎ ሕቶ እዩ ማለት እዩ። ኣይናይ ምኾንኩም? እቲ ብገንዘብ ዝሸይጥ፣ እቲ ክሳዕ ሞት ዝኸይድ፣ እቲ ዝኽሕድ ኣይናይ ምኾንኩም? ምስ ገዛእ ርእስኹም፣ ንገዛእ ርእስኹም ክትሓትዎን ይደሊ። ሓሲብኩም ትፈልጡ ዶ? ኣብቲ ትሰርሑ ዘለኹም ትካል ናይቲ ስራሕ ዋና ነይርኩም እንተትኾኑስ ንገዛእ ርእስኹም ምቖጸርኩማ ዶ? ንገዛእ ርእስኹም ኣብቲ ትካል ምቖጸርኩማ ዶ? ካብዚ ሕጂ ትኽፈሎ ዘላ ንሰዓት ንላዕሊ ከ ምኸፈልኩማ ዶ? መልስኹም ኣይኮነን እንድሕር ኮይኑ ገዛኹም ከይድኩም ምስ ገዛእ ርእስኹም ክትዘራረቡ ኣለኩም እዩ። ምኽንያቱ ንገዛእ ርእስኻ ክትቆጽራ ዘይትኽእል ተኾንካ ክቆጽረካ ዝኽእል ኣካል የለን። ንገዛእ ርእስኻ ክትምርዓዋ ዘይትኽእል ተኾንካ ክምርዓወካ ዝኽእል ኣካል የለን። ምኽንያቱ እንድሕር ደኣ ንገዛእ ርእስኻ ክትቆጽራ ዘይትኽእል ኮንካ፣ ደሞዝ ድማ ካብዚ ዘለቶ ንላዕሊ ክትከፍላ ዘይትኽእል ኮንካ፣ ሰባት ጽቡቕ ደሞዝ ዘይከፈሉኻ ዘማርር ዝበሃል የብልካን። እምበኣር ሎማዓንቲ ኮፍ ኢልና ምስ ገዛእ ርእስና በይንና ምዃን ክንላመድ ኣለና ክብል ከለኹ፣ ንገዛእ ርእስና ሕቶታት ክንሓታ ስለ ዝደሊ እዩ። ንገዛእ ርእስና ሕቶ ክንሓታ ኣለና እዩ። ንገዛእ ርእስኻ ከመዓደግካያ ዶ? ሓሳበይ ይሸይጥ ኣለኹ። እዚ ንዓኹም ዝነግረኩም ዳንኤል ዘይዕድጎ እንተዘይኮይኑ ዋጋ ዝበሃል የብሉን። ስለዚ ንገዛእ ርእስኹም መዓደግኩማ ዶ ዝብል ሕቶ እውን ክንዛረብ ኣለና ኢና። በይንኻ ምዃን ማለት ኣብ ገዛ ተቖሊፍካ ብሕታውነት ክስምዓካ ኣለዎ ማለት ኣይኮነን። ዝበዝሐ ግዜ በይንኻ ምዃን ተላመድ ክብል እንከለኹ ሓንቲ ሕቶ ትመጽእ እንታይ እያ? እዋእ፣ በይነይ እንተኾይነ ደኣ ምስ መን ክነብር? በይንኻ ምዃን ተላመድ ዝብል ዘለኹ ምስ ሰባት ክንነብር እንድሕር ደኣ ኮይንና ናተይ ንብሎ ነገር ክህልወና ኣለዎ እዩ ስለ ዝብል ዘለኹ እየ። ምኽንያቱ በይንኻ ምዃን እንተ ደኣ ዘይተላሚድካ ናተይ ትብሎ ሓሳብ የብልካን፣ ናተይ ትብሎ ናብራ የብልካን። ዝኾነ ነገር ምስ ተሓተትካ ከም ሰበይ ክትብል ኢኻ። ከም ሰበይ ድማ ለውጢ ይምጽእ እዩ። ናተይ ትብሎ ነገር ክህልወካ ኣለዎ እዩ። ንገዛእ ርእስኻ ትሓስበላ ጽቡቕ ነገር ክህሉ ኣለዎ እዩ። ንገዛእ ርእስኻ ኣበይ ክትበጽሕ ከም ዝደለት ዝምቐመጥካዮ ነገር ክህሉ ኣለዎ እዩ። ስለዚ በይንኻ ምዃን ማለት ብሕታውነት ክስምዓካ ከሎ እንታይ እዩ? ኣነስ ኣብዚ ቦታ እዚ ይግብኣኒ ነይሩ እዩ፣ ወይ ድማ ምስ በዓል ኩስቶ ክህሉ ነይሩኒ እዩ ክትብል እንከለኻ፣ ግን ድማ እቶም ሰባት ክነጽጉኻ ከለዉ እዩ። እዚ ብሕታውነት እዩ። በይንኻ ምዃን ግን ትብዓት እዩ። ምኽንያቱ ምስ ገዛእ ርእስኻ ከተዕልል ትብዓት የድሊ። እቲ ዝዓበየ ሓሶት ዝሕስዎ ንዳንኤል እዩ። ምኽንያቱ ንጌጋታተይ ክሽፍን ምስ ደለኹ ንዳንኤል ብዙሕ ግዜ እየ ዝሕስዎ። ከምዚ እኮ ክትገብር ነይሩካ እዩ፣ ግን ድማ ኣይገበርካዮን። ሽዑ መወዳእታ ዘይብሎም ምኽንያታት የቐምጥ ማለት እዩ። ስለዚ ምስ ገዛእ ርእስኻ ክተዕልል ትብዓት የድልየካ እዩ ክብል እንከለኹ ንጌጋታትካ ኮፍ ኢልካ ክትእርሞም ስለ ዘለካ እዩ። ምናልባት ከም ሰባት እቲ ዝበለጸ ህያብ ዝተወሃብናዮ ሓደ ነገር እዩ። ንገዛእ ርእስና ካብ ገዛእ ርእስና ወጻኢ ኮይንና ብዘይ ሻራ ምዕላል እዩ ማለት እዩ። ብዘይ ሻራ ምዕላል። ጌጋ ተጌራ ጌጋ ጌርኪ ኣለኺ፣ ጽቡቕ ተጌራ ከኣ ጽቡቕ ጌርኪ ኣለኺ። ጽቡቕን ጌጋን ክንምምን እንተኾይንና ግን ሓሲብኩም ትፈልጡ? ንዓኹም ብዙሕ ግዜ ንምንታይ ዘይፈርደኩም? እቲ ናተይ ሓጢኣት ካብ ናትኩም ሓጢኣት ስለ ዝዓቢ። ምስ ገዛእ ርእስኻ ኮፍ ኣብ ዝበልካሉ ግዜ ናይ ካልኦት ነገራት ኣይረኣየካን። ናይ ገዛእ ርእስኻ ድኻምነት ጥራሕ እዩ ዝረኣየካ፣ ናይ ገዛእ ርእስኻ ጽቡቕ ነገር እዩ ዝረኣየካ። ስለዚ በይንኹም ክትኮኑ ዝደሊ ዘለኹ፣ በይንኻ ምዃን ክትላመድ ኣለካ ዝብል ዘለኹ እንታይ ስለ ዝኾንኩ እየ? በይንኻ ምዃን ኣብ ዝተላመድካሉ ግዜ ምስ ሰብ ክትነብር ኣይትሽገርን ኢኻ። ኦኬ፣ ተዓርያትለይ ኣላ መስለኒ። ስለዚ በይንኻ ምዃን ተላመድ፣ ምልማድ ድማ ገዛእ ርእስኻ ካብ ምሕታት እዩ ዝጅምር ዝብል ኣረዳድኣ ኢና ንዕልል ዘለና። በይንኻ ምዃን ክትላመድ ዘለካ፣ ሎማዕንቲ በይንኻ ምዃን ክንብል ከለና ንኽልተ ነገር እዩ። እቲ ቀዳማይ ነገር እንታይ እዩ? ንስኻ መደናገሪ እንድሕር ደኣ ኾንካ፣ ካብ ሎሚ መደናገሪ ምዃንካ ክትፈልጥ ኢኻ። ሰባት የደናግሩኻ እንተ ነይሮም ከኣኒ፣ ብኸመይ የደናግሩኻ ነይሮም ክትፈልጥ ኢኻ ማለት እዩ። ስለዚ በይነይ ምዃን ክላመድ ዘለኒ፣ ደቂ ሰባት ክሳዕ መዓስ ምሳይ ኣለዉ ስለ ዘይፈልጥ እየ። ኣንጎሶም ምሳይ ክሳዕ መዓስ ኣሎ፣ ገርንኪኤል ምሳይ ክሳዕ መዓስ ኣሎ ዝፈልጦ ነገር የብለይን። ኣነ ምስ ገዛእ ርእሰይ ግን ክሳዕ መዓስ ይኸይድ፣ ኣነ ምስ ዝቐርቦም ሰባት ግን ክሳዕ መዓስ ይኸይድ ግን እፈልጥ እየ። ኣብዚ ጽሑፍ እንታይ ዝብል ዘሎ? በይንኻ ምዃን ክትላመድ ዘለካ ሰባት ክሳዕ መዓስ ምሳኻ ኣለዉ ስለ ዘይትፈልጥ እዩ። እቲ እንኮ ኣብ ህይወትና እቲ እንኮ ውሕስነት ዝህበና ኣብ ትሕቲ ፈጣሪ ናይ ምፍጣር ክእለትና ጥራሕ እዩ። በይንኻ ምዃን ኣብ ዝተላመድካሉ ግዜ ድማ እንታይ ኢልና? ኣዚኻ ሓደገኛ ኢኻ ትኸውን። በይንኻ ምዃን ግን ቀሊል ኣይኮነን። በይንኻ ምዃን ቀሊል ነይሩ እንተዝኸውን ኩልና ክንሓስብ ምኸኣልና ነይርና። በይንና ምዃን ንፈርሕ እኮ ንገዛእ ርእስና ሕቶ ስለ ንሓታ እዩ። ናይቲ ሕቶ መልሲ ድማ ስለ ዘይብልናን ንዕኡ ክንምልስ እውን ትብዓት ስለ ዘይብልናን እዩ። ስለዚ ዝበዝሑ ሰባት በይኖም ክኾኑ ይፈርሑ እዮም። ንስኻ ካበይ ኢኻ? ኣነ ፈርሕ ነይረ እየ። ሓቂ ክነግረኩም እየ። ፈርሕ ነይረ እየ። በይነይ ክኸውን ኣይክእልን እየ። ሕጂ ግን በይነይ ክኸውን ከኣ ባህታ ፈጥረለይ። ምኽንያቱ ኣብ በይነይ ምዃን ዝርከቡ ነገራት ስለ ዘለዉ፣ ምስ ሰባት ክነብር እውን ስለ ዘኽእሉኒ ማለት እዩ። ስለዚ ሰባት ምሳኻ ክሳዕ መዓስ ኣለዉ እንድሕር ደኣ ዘይትፈልጥ ኮንካ፣ ከይዶምን ኣትዮምን ንስኻ እንታይ ኣይገብረካን እዩ? ኣየሻቕለካን እዩ። እንድሕር ደኣ በይንኻ ምዃን ዘይተላሚድካ ግን፣ ሰባት ናባኻ ክመጹ ከለዉ ትፈርሕ ኢኻ፣ ካባኻ ገዲፎምኻ ክኸዱ ከለዉ ትፈርሕ ኢኻ። ክልተ ዓይነት ኣተሓሳስባ ኣሎ ክንርስዖ ዘይብልና። ናይ ሞንክ ማይንድስ ዝበሃል ኣሎ፣ ማንኪ ማይንድስ ከኣ ኣሎ። ብትግርኛ ደሓን ከምዚ ንግበሮ። እቲ ሓደ ናይ ህበይ ኣተሓሳስባ ክኸውን እንከሎ፣ እቲ ሓደ ግን ናይ ገዳም ዝነብሩ ኣቦታት ኣተሓሳስባ እዩ። ካበይኖት ኢኻ? ካብቶም ናይ ማንኪ ዲኻ ዋላስ ናይ ሞንክ? ሕጂ ክንርኢ ኢና ማለት እዩ። እቶም ሓንቶት፣ እቶም ናይ ገዳም ወይ ድማ ናይ ባሕታውያን ኣተሓሳስባ እንብሎ፣ ኣብ ናቶም ስምዒታት ምቁጽጻር፣ ፍቓዶም ምቁጽጻር፣ ምርጫታቶም ምቁጽጻር፣ ዝሰምዖ ቪድዮታት ኣብቲ ክቆጻጸርዎ ዝኽእሉ ነገር ጥራሕ ዘተኮረ እዩ። እቲ ናይ ህበይ ኣተሓሳስባ ንብሎ ዘለና ድማ ክትቆጻጸሮም ኣብ ዘይትኽእል ነገራት፣ ርእይቶ ናይ ሰባት ክትቆጻጸሮ ኣይትኽእልን ኢኻ። ሰባት ሓዲጎምኻ ምኻዶም ክትቆጻጸሮ ኣይትኽእልን ኢኻ። ምኽንያቱ ንሶም ምሳኻ ክጸንሑን ክኸዱን ዝውስኑ ንሶም ጥራሕ እዮም። ንስኻ ናይ ምውሳን ሓላፍነት ዘለካ፣ ሰባት ምሳኻ ክሳዕ ክንደይ ይጸንሑ ርግጸኛ ኣይኮንካን። እቲ እንኮ ርግጸኛ ትኾነሉ ንስኻ ምስ ገዛእ ርእስኻ ክሳዕ መዓስ ትኸይድ እዩ። ገንዘብ ኣብ ጅባኻ ክሳዕ መዓስ ኣሎ ትፈልጦ የብልካን። ኩሉ እኳ ጥዕናኻ እንተኸደ፣ ገንዘብካ እንተኸደ፣ ሰባት እንተኸዱ፣ እቲ እንኮ መጨረሽታ ዝተርፍ ኣብ ህይወትካ ገዛእ ርእስኻን ንገዛእ ርእስኻ ዘለካ ኣመለኻኽታን ጥራሕ እዩ። ንገዛእ ርእስኻ ዘለካ ኣመለኻኽታ፣ ኣብ ገዛእ ርእስኻ ዘለካ ኣረዳድኣ፣ ኣብ ገዛእ ርእስኻ ዘለካ ፍቕሪ ድማ ሰባት ክህቡኻ ኣይክእሉን እዮም። ኣብ ገዛእ ርእስኻ ዘለካ ኣመለኻኽታ ነቲ ናትካ ኣብ ደገ እትረኣዮ ነገር ይገልጾ እዩ። ብኸመይ ንዝብል ሕቶ፣ ኣነ እቲ ንገዛእ ርእሰይ ዝርእየላ ዓይኒ ንስኹም ንዓይ ከመይ ክትርእዩኒ ከም ዘለኩም ይነግረኩም እዩ። ምኽንያቱ ይጨንወኩም ስለ ዝኾነ። ሰባት ኣብ ገዛእ ርእሶም ዘለዎም ኣረዳድኣ ድኹም እንተኾይኑ ንዓይ ይሽትተኒ እዩ። ኣብ ገዛእ ርእሰይ ዘለኒ ኣረዳድኣ ድኹም እንተኾይኑ ኸኣ ንዓኹም ይሽትተኩም እዩ። ምኽንያቱ ኣከዳድናይ ንምንታይ ይገልጾ እዩ? ነቲ ኣብ ገዛእ ርእሰይ ዘለኒ ስምዒታት ይገልጾ እዩ። ኣከዳድናይ ነቲ ኣካይዳይ ይገልጾ እዩ። ወይ ድማ ኣረዳድኣ ናተይ። ኣመለኻኽታኹም ንኽትቅይሩ ግን ሓንቲ ነገር ክትሓስቡ ኣለኩም። ኣመለኻኽታኻ ክቕየር እንድሕር ደኣ ኮይኑ፣ ወላ ሓደ ሰብ ክቕይረልካ ኣይክእልን እዩ። እንታይ ደኣ? ናይ ገዛእ ርእስኻ ርኽበት፣ ናይ ገዛእ ርእስኻ ታለንት ዘለካ፣ ናይ ገዛእ ርእስኻ ዘለካ፣ ምስ ገዛእ ርእስኻ ዘለካ ፍቕሪ፣ ምስ ሰባት ዘለካ ፍቕሪ፣ ምስ ገዛእ ርእስኻ ዘለካ ፍቕሪ፣ ኣብ ገዛእ ርእስኻ ዘለካ ኣረዳድኣ፣ ኣብ ሰባት ዘለካ ኣረዳድኣ ክቕየር ተኾይኑ፣ በይንኻ ኮፍ ክትብል ኣለካ እዩ። ኣብ በይንኻ ግልጸት ገዛእ ርእስኻ ስለ ዘሎ። ግልጸት ገዛእ ርእስኻ ክሳብ ዘይረኸብካ ግን፣ ነገራት ካብ ደገ ዋጋ ክህቡኻ ክትጽዕር ክትጅምር ኢኻ ማለት እዩ። ስለዚ በይንና ምዃን ክንላመድ ዘለና ካብ ምንታይ ክንገላገል እዩ? ንሕና ንነገራት ንገዝኦም እምበር ነገራት ንዓና ኣይገዝኡናን እዮም ዝብል መደምደምታ ክህልወና ስለ ዘለዎ እዩ። ሰባት ገዛእ ርእስኻ ክተፍቅር ክገብሩኻ ኣይክእሉን እዮም። ሰባት ከም ትዕወት ምናልባት ክምህሩኻ ይኽእሉ እዮም። እቲ ዓወት ግን ባዕልኻ ኢኻ ክተምጽኦ ዘለካ። ንገዛእ ርእስኻ ክተፍቅር ግን በፍጹም ክገብሩኻ ኣይክእሉን እዮም። እቲ እንኮ ገዛእ ርእስኻ ክተፍቅር ዝገብረካ ናይ ገዛእ ርእስኻ ግልጸት፣ ናይ ገዛእ ርእስኻ ርኽበት እዩ። ምናልባት እቲ ዝዓበየ ርኽበት ድማ ንሱ ክኸውን ይኽእል እዩ። ንተስላ እስኻ ዋጋ ትህባ ምዃንካ እንተፈሊጥካ፣ ተስላ ዋጋ ከም ዘይትህበካ ክትኣምን ኢኻ። መጠን እቲ ኣብ ደገ ጸቢቕካ ክትረኣየሉ ዝደለኻ ድማ፣ መጠን እቲ ብሰባት ተቐባልነት ክትረኽበሉ ዝጸዓርካ ድማ፣ መጠን ድማ እንዳቦኽቦኽካ ክትከይድ ኢኻ ማለት እዩ። ሓደ ግዜ ኣስተውዒልኩም ትፈልጡ ዶ? እዚኣስ ሰባት ክፈትውዋ እዮም ኢልካ ፖስት ትብላ ነገርሲ፣ ሰባት ድማ ብምሉኦም ይጸልእዋ። ንስኻ ዋላ እኮ ደስ ኣይበለትካን፣ ግን ፖስት ኢልካያ ኣለኻ። ወይ ድማ ሰባት ክፈትውዋ እዮም ኢልካ ዘቐመጥካያ ርእይቶ፣ ሰባት ብምሉኦም ይጸልእዋ። እዚ እንታይ እዩ ዘርኢ እንተኢልኩምኒ፣ መጠን እቲ ኣብ ደገ ጸቢቕና ክንረኣየሉ ንደሊ፣ መጠኑ ድማ ውሽጥና ይምሽምሽ ምዃኑ እዩ። ንዓይ ብዙሕ ግዜ ኣጋጢሙኒ ኣሎ። እዚኣ እታ ናይ ብሓቂ ስምዒት ናትካ ፖስት ክትብል እንከላ፣ ሰባት ፈትዮማ ኣይፈትዮማን ብዙሕ ኣይርድኣካን እዩ። ኣብ ቅድሚ ሰባት ቅቡል ክትከውን፣ ሰባት ክቕበሉኻ ክትጽዕር እንከለኻ ግን፣ መጠኑ ድማ ውሽጥኻ እንዳቦኽቦኸ ይኸይድ ማለት እዩ። ስለዚ ውሽጥና ንኸይቦኽቦኽ፣ እንታይ ከም ዘለና ንኽነለሊ፣ ሰላም ውሽጥና ብደገ ንኸይዝረግ፣ እቲ እንኮ ዘለና ኣማራጺ እንታይ እዩ? ምስ ገዛእ ርእስና ምዕላል እዩ። ናተይ ንብሎ መርገጺ ምቕማጥ እዩ። ዕላማኻ ምቕማጥ እዩ። ራኢኻ ምቕማጥ እዩ። ትጥቀመሎም ነገራት ምልላይ እዩ። ዋጋ ገዛእ ርእስኻ ከኣ ምፍላጥ እዩ። ዋጋ ገዛእ ርእስኻ ሰባት ክምህሩኻ ኣይክእሉን እዮም። እቲ እንኮ ዋጋ ገዛእ ርእስኻ ትፈልጠሉ መንገዲ ግን በይንኻ ኮፍ ኢልካ ምስ ገዛእ ርእስኻን ምስ ፈጣሪኻን ተዘራሪብካ፣ ብዘየገድስ ኣበየናይ ዓይነት ኣምላኽ ተምልኽ፣ ናይ ገዛእ ርእስኻ ግልጸት ክትረክብ ከለኻ እዩ። ናይ ገዛእ ርእስኻ ግልጸት ድማ ንገዛእ ርእስኻ ከም ተፍቅር፣ ክተፍቅር ክሕግዘካ እዩ ማለት እዩ። ንምንታይ እዩ በይንኻ ምዃን ዘድሊ ዘሎ? ንምንታይ እዩ በይንኻ ምዃን ዘድሊ ዘሎ? ምኽንያቱ እንታይ ኢና ንገብር ዘለና? ንሓልፎም ኢና ዘለና። ተመሊስኩም ክትርእይዎም ትኽእሉ ኢኹም። በይንኻ ምዃን እንታይ ትደሊ ክተለሊ ስለ ዘለካ እዩ። ኩሉ ግዜ፣ ኩሉ ግዜ ተሕልፎ ኦኬ። በይንኻ ምዃን ዘድሊ ዘሎ እንታይ ንምባል እዩ እንተ ኢልና፣ ግልጸት ገዛእ ርእስኻ ምርካብ ንምድላይ እዩ። ግልጸት ገዛእ ርእስና ኣብ ዝደለናሉ ግዜ ገዛእ ርእስና ክነፍቅር ስለ ንጅምር፣ እንታይ ትደሊ እውን ክተለሊ ስለ ዘለካ እዩ። ሓንቲ መጽሓፍ የንብብ ነይረ ኣብ ዝሓለፈ ግዜ፣ 80 ቱ 20 ፕሪንስፕል እያ ትብል። ከምዚ 80 ፐርሰንት ህዝቢ ዓለምሲ ብዘይ ወላ ሓደ ሃቐነ እዮም ዝነብሩ እዩ ዝብል። እቶም 20 ፐርሰንት ጥራሕ እዮም ብሃቐነ ዝነብሩ። ብሃቐነ ክንነብር እንድሕር ደኣ ኮይንና፣ እንታይ ንደሊ ክነለሊ ኣለና እዩ። እንታይ ንደሊ ክነለሊ እንድሕር ደኣ ኮይንና ድማ፣ በይንና ኮፍ ክንብል ኣለና እዩ። ስለዚ በይንኹም ኮፍ ክትብሉ ይደሊ ኣለኹ እየ። ኩሉ ግዜ ምስ ሰባት ኮፍ ክትብሉ ይደሊ ኣለኹን። ናብ ሰባት ክትከዱ ከለኹም ሓሳባት ሒዝኩም ክትከዱ፣ ምስ ሰባት ክትዕልሉ ከለኹም ንዳንኤል ከይትሓምይዎ ይደሊ፣ ወይ ድማ ንንገሶም ከይትሓምይዎ ይደሊ። ምኽንያቱ በይንኹም ኮፍ ምስ በልኩም እንታይ ትደልዩ ክትሓርዩ ኢኹም። እንታይ ትደልዩ ዝሓረኹምሉ ድማ ብዛዕባኡ ጥራሕ ክኸውን እዩ ዕላልኩም ማለት። ምስ ገዛእ ርእስኻ ዘለካ ዝምድና ንኻልኦት ስለ እትህቦም። ዓርኪ ገዛእ ርእስኻ እንተዘይኮንካ፣ ዓርኪ ገዛእ ርእስኻ ክትከውን በይንኻ ኮፍ ክትብል ኣለካ እዩ። እንታይ ትደሊ ንኽትፈልጥ፣ ንገዛእ ርእስኻ ብዘይ ሻራ ክትጥምታ ኣለካ እዩ። ጸግዒ ከይሓዝካ፣ ጸግዒ ከይሓዝካ። ሓሲብኩም ኣለኹም? ኣብዚ በበይንና ሃይማኖት ኣለና ምሽ? መጽሓፍ ቅዱስ ክተንብብ ከለኹም ናይ ብሓቂ ንገሩኒ፣ ንገዛእ ርእስኹም ንገርዋ። ኣብቲ ሃይማኖትኩም ኮንኩም ዲኹም ተንብብዎ? ሰብ ኮንኩም ዲኹም ተንብብዎ? ኣበየናይ ጸግዒ ኮንኩም ተንብብዎ? ኩሎም ጸግዒ ሒዝካ እተንብቦም ነገራት ዋጋ የብሎም። ወላ ንገዛእ ርእስኻ ጸግዒ ሒዝካ ተንብባ እንተኾንካ ዋጋ ዝበሃል የብሉን። ሕጂ ካብ ጸግዒ ምሓዝ ንገዛእ ርእስና፣ ካብ ገዛእ ርእስና ወጺና፣ ዝበዝሐ ግዜ ምስ ገዛእ ርእስና ክነዕልል ትብዓት ዘይብልና ጨቂና ስለ ንጸንሕ እዩ። ግን መስትያት ኬድካ እንድሕር ዳ ርኢኻዮ መልክዕካ ደስ ኣይብለካ እንተኾይኑ፣ ማለት ጸሊኤዮ ኣለኹ ገጸይሲ ከምዚ ክኸውን ነይርዎ ኢልካ ቅርጺ ክተምጽእ ትኽእል ኢኻ። ግን ምስ መስትያት ደባእስ የብልካን። ናይ ምስላ ቻይናውያን ምሻላ መልክዕካ ክፉእ ተኾይኑሲ ምስ መስትያት ደባእስ የብልካን እያ። ሕጂ ድማ እንታይ ኢና ንገብር? ልክዕ ነታ መስትያት እንድሕር ደኣ ዘይንበኣሳ ኮይና፣ ኮፍ ኢልና ምስ ገዛእ ርእስና ክነዕልል ከለና፣ ካብቲ ንሕና እንደልዮ ኣዝያ ሓሚቓ ክንረኽባ ንኽእል ኢና። እቲ ዝኸፍአ ርኽበት እውን ንሱ እዩ። ነብስኻስ ከምቲ ትሓስባ ዘይኮነት ክትጸንሕ እንከላ እዩ። ግን ኣማራጺ እዩ። እቲ እንኮ ኣማራጺ ዘለና እንታይ እዩ? ንጌጋታትና ብምውጋድ ካብኡ ንላዕሊ ክንሰርሕ ከም እንኽእል ምእማን እዩ ማለት እዩ። በይንኻ ምዃን ክትለማመድ ዘለካ ፍሉይነትካ ክተረጋግጽ ስለ ዘለካ እዩ። ኩሉ ሰብ ነናቱ ዘድምዓሉ ቦታ ኣለዎ እዩ። ድሕሪ ደኣ በይኑ ኮፍ ዘይኢሉ ግን ክረኽቦም ከኣ ኣይክእልን እዩ። ስለዚ ፍሉይነትና ክነረጋግጽ ተኾይንና በይንና ክንከውን ኣለና እዩ። ናይ ዝኾነ ነገር መጀመርታ ኣለዎ እዩ። ናይ ዝኾነ ነገር መጀመርታ ኣለዎ። ናይ ዝምድና ድማ ምስ ሰበይትኻ ዘለካ ዝምድና፣ ምስ ኣሕዋትካ ዘለካ ዝምድና፣ ምስ ቤተሰብ ዘለካ ዝምድና፣ ምስ ነገራት ዘለካ ዝምድና ድማ እንታይ ኣለዎ? መጀመርታ ኣለዎ። ሰብ ኢና፣ ምስ ሰብ ስለ ንነብር ግን ምስ ሰብ ዝምድና ክንጅምር እንከለና ብምንታይ እንታይ ክህልወና ዘለዎ ዝብል ሕቶ ክነምጽእ ኢና። ቀዳማይ እንታይ እዩ? ዕላማ እዩ። ናይ ዝምድና መጀመርታ ዕላማ እዩ። ድሕሪ ዕላማ ረብሓ እዩ። ድሕሪ ረብሓ እንታይነትካ እዩ። ድሕሪ እንታይነትካ ድማ ንስኻ ዋጋ እትህቦም ነገራት ወይ ድማ እንታይነት እዩ ማለት እዩ። ስለዚ ዕላማ ክህልወና እንተኾይኑ፣ ረብሓና ክነለሊ እንተኾይንና፣ እንታይነትና ክጽብቕ እንተኾይኑ፣ ዋጋ ወይ ድማ ክብርታት እንህቦም ነገር እንታይ እዮም ክንፈልጥ እንተኾይንና ግን በይንና ምዃን ክንላመድ ኣለና እዩ። በይንና ምዃን ክንላመድ ዘለና እዚኦም ኣገደስቲ ስለ ዝኾኑ እዩ። ስለዚ ዕላማ ምስ ዝኾነ ኣካል ዝምድና ትጅምር ዝጎደለካ ክትምላእ ኣይኮነን። ምስ ዝኾነ ኣካል ዝምድና ትጅምር ሓደ ነገር ጎዲሉኒ እሞ ክምልኣለይ እዩ ኢልካ ኣይኮንካን። እንታይ ደኣ ኣነስ ሓደ ነገር ዝወሃብ ኣለኒ። ሸር ክትገብር ስለ ዘለካ ኢኻ። ኣነ ምስ በዓል ዮናስ ዝራኸብ፣ በዓል ዮናስ ዝጎደለለይ ክምልኡለይ ኣይኮኑን። ኣነ ከምዝን ከምዝን ኣለኒ። ንኣብነት ኣነ ኮሚደረን ሽጉርትን ኣለኒ፣ ዮናስ ድማ ጨውን በርበረን ኣለዎ፣ ጸብሒ ንሰርሕ ማለት እዩ። ስለዚ ኣነ እዝን እዝን ከበርክት እየ፣ ክርስቶ ድማ እዝን እዝን ከበርክት እዩ። ስለዚ ዕላማ ኣገዳሲ እዩ። ዕላማ ናይ ገዛእ ርእስኻ። ብሓንሳብ ክትዓዪ እንተኾንካ ዕላማ ክህልወካ ኣለዎ። ዕላማ ክህልወካ እንተኾይኑ ንበይንኻ ኮፍ ክትብል ኣለካ። ንበይንኻ ኮፍ ተዘይኢልካ ናተይ ትብሎ ዕላማ የለን። ምስ ሰባት ክትራኸብ ከለኻ ድማ ኣዝዩ ኣሸጋሪ ይኸውን። ዝበዝሑ ሰባት በይኖም ክኾኑ ይፈርሑ እዮም። ዓሚ ዝነገርኩኹም ጥቕሲ ኣላ ትዝክርዋ ዶ? ዝበዝሑ ሰባት በይኖም ክኾኑ ይፈርሑ እዮም። ስለ ዝኾነ ድማ ኣእምሮኦም ትሕዝ ኣብ ዝኾነሉ ቦታ ክዕቆቡ ዝደልዩ። ምስ ፈራሕኩም ኣበይ ትዕቆቡ? ዝኾነ ነገር ፍርሒ ክስምዓኩም እንከሎስ ኣበይ ትዕቆቡ? ገዛኹም ምስ ከድኩምስ ናይ ብሓቂ ንገዛእ ርእስኩም እስከ ሕተትዋ፣ ወላ ሕጂ ኣብዚ ከለኹም። ብዘይ ቴሌፎን 10 ደቂቕ ኮፍ ክትብሉ ትኽእሉ ዶ? 20 ደቂቕ ኮፍ ክትብሉ ትኽእሉ ዶ? ሰዓት ኮፍ ክትብሉ ትኽእሉ ዶ? ድሕር ደኣ ከምዚ ዝኾነ ነገር ጌርና ሰብ ልዕሊ 10 ደቂቕ ብዘይ ቴሌፎን ኮፍ ክብል ኣይክእልን እዩ። ወላ እንዳዕለልካዮ ቴሌፎን ዝጥወ። ስለዚ እንታይ እዩ? ኣእምሮኻ ትሑዝ ዝገብረካ ነገር ትደሊ። ምኽንያቱ ኣእምሮኻ ትሑዝ ተዘይጌርካዮ መወዳእታ ዘይብሎም ሓሳባት ስለ ዝመጹኻ። እቶም ሓሳባት ንምምላስ ድማ ትፈርሕ። ሽዑ እንታይ ትደሊ? መዕቆቢ ትደሊ። ምናልባት ናይ ኣቦና በየነ ሃይለ ሓንቲ ጽሕፍቲ ኣላ ምሽ? ፈራሕሲ ኣብ ባር ይዕቆብ እዩ ትብል። ምናልባት ኣብዚ ገዛ ገሌና ኣብ ባር ንዕቆብ ንኸውን ንኽእል ኢና። ገሌና ከኣኒ ኣብ ቲክቶክ ንዕቆብ፣ ስናፕቻት ንዕቆብ፣ ክለብ ሃውስ ንዕቆብ፣ ፌስቡክ ከኣ ንዕቆብ። ንምንታይ እንተ ኢልኩምኒ በይንና ኮፍ ክንብል ስለ ዘይንኽእል ጥራይ። ምኽንያቱ እንታይ ኢና ንደሊ? ኣእምሮና ትሑዝ ክኾነሉ ዝኽእል ቦታ ንደሊ። ስለዚ እታ ናይ ኣቦና በየነ ሃይለ ከምቲ ትኸውን ማለት እዩ። ስለዚ ፈራሕሲ ኣብ ባር ይዕቆብ ትኸውን። እባ ከይረሳዕክዎ ከለኹ ክነግረኩም። ሓሲብኩም ትፈልጡ? ኣነሲ እንዳ ባር ዝኸፍተልኩም፣ እንዳ ሽሻ ዝኸፍተልኩም፣ ደራፋይ ዘምጸልኩም፣ ኩሉ ግዜ ኮንሰርት ዝገብረልኩም ስለ ዝፈትወኩም መስለኩም? ናይ ብሓቂ ስለ ዝፈትወኩም ይመስለኩም ኩሉ ዝገብረልኩም? ስለ ዝፈትወኩም ኣይኮንኩን። ኢንፋክት ኣነ ኣብ ዓድና ናይ ኤርትራውያን ትካል በይንኻ ደቅኻን ሰበይትኻን ሒዝካ ክትበልዓሉ ትኽእል ትካል የለን። ስለ ዝኾነ ኣብ ናይ ኢትዮጵያውያን ከይደ እየ ዝበልዕ ዝበዝሐ ግዜ። ምኽንያቱ ናትና ከምዚ ስለ ዝፈትወኩም ኣይኮንኩም ባር ተኸፊተልኩም፣ ዳሽሻ እንተምፅኤልኩም፣ ደራፋይ እንተምፅኤልኩም ስለ ዝፈትወኩም ኣይኮንኩም። ኣነ ንዓኹም ኣይፈትወኩም። ኢንፋክት እቲ ዋና ባር ካብቲ ገዛ ክትወፁ ከለኹም እዞም ፅሉላት ሲ እዛ ናብዚኣ ዘጥፍእዋስ ናብ ኣዲኦም እንተዝሰድዋ እዩ ዝብለና። እቲ ዋና ባር ባዕሉ እዩ ማለት እዩ። ስለ ዝፈትወኩም ኣይኮንኩም ከምኡ ዝገብር። ስለ ዝፈትወኩም ዘይኮንኩስ ጅባኹም ስለ ዝፈትዎ ጥራሕ እየ። ምናልባት ቢዝነስ ክትከፍቱ ትሓስቡ እንተለኹም ኮንኩም ሓደ ነገር ክብለኩም ዝደሊ፣ ኣዴኹምን ሰበይትኹምን ሓፍትኹምን ውላድኩምን ሒዝኩሞ ክትከዱ ዘይትኽእሉ ቦታ እንተኾይኑ ከም ቢዝነስ ኣይትቑፀርዎ። ምኽንያቱ ኣነ ጅባኹም ዘፍቱ ራእይ ሰባት ንኣብነት ጅባኹም ስለ ዝፈቱ እየ ኢለኩም ምሽ? ምናልባት ጅባኹም ጥራሕ ከ ኣይኮነን። ኩሎም ፀጉርኻ እናሓዙ ርእስኻ ዝዘርዙኻ ፈተውትኻ ኣይኮኑን። ምናልባት ኣብኡ ክትሰቲ እንከለኻ መጣቕዑልካ ይኽእሉ እዮም፣ ጅግና ኢኻ ክብሉኻ ይኽእሉ እዮም፣ ርእስኻ ክደርዙኻ ይኽእሉ እዮም። ምኽንያቱ ፀላኢ ሲ ምፍታው ምስዓም የብዝሕ ድዮም ኢሎም ክስዕሙኻ እውን ይኽእሉ እዮም። ግን ድማ ንዓኻ ስለ ዝፈትውካ ኣይኮኑን፣ ንዓኻ ስለ ዝፈትወካ ኣይኮንኩን ኣነ ባራት ዝኸፍተልካ ደራፋይ ዘምፅእልካ። ንዓኻ ስለ ዝፈትወካ ደይኮንኩስ ንጅባኻ ስለ ዝፈትዎ። ኣብቲ ጅባኻ ዘረገፍካሉ ግዜ ድማ ራእይኻ ኢኻ ትስረቕ። ስለዚ ራእይኹምን ሕልምኹምን ዝስረቐሉ ቦታ ከም ቢዝነስ ከይትሓስቡ። ምኽንያቱ ራእን ሕልምን ሰባት ሰሪቕካ ተምፅኦ ገንዘብ ገንዘብ ኣይኮነን። ስለዚ ዝኾነ ዓይነት ቢዝነስ ክትከፍቱ እንከለኹም ከምኡ ከይትሓስቡ። እንታይ ደኣ ራእይን ራእይ ደቂ ሰባት ዘጠጥዕ፣ ሕልሚ ደቂ ሰባት ዘዕቢ ዓይነት ቢዝነስ ክትከፍቱ ኣለኩም። ንስኹም ገንዘብ ክትገብሩ ከለኹም ኣነ ወይ ራእየይ ዘፀብቐሉ ወይ ድማ ገንዘብ ዝገብረሉ ክኸውን ኣለዎ። ምናልባት ናብ ሰሚናር ክትመፁ ከለኹም እውን ብዙሓት ሰባት ደወልኩም ንዕና ኢልኩም እንትኾኑ ኢኹም። ዝበዝሑ ከዓ ኖ ኢሎምኹም ክኾኑ ይኽእሉ እዮም። እሶም ናይት ክለብ ክኸዱ ከለዉ ወይ ቲክቶክ ክጥቀሙ ከለዉ ወይ ድማ ክለብ ሃውስ ክጥቀሙ ከለዉ ግን ደዊሎምልኩም ይኾኑ እዮም። በይንኻ ምዃን ክትላመድ ኣለካ እዩ፣ ናብ ዘይትደልዮ ቦታ ምእንቲ ከይትኸይድ ኖ ክትብል ማለት እዩ። ኖ ክትብል እንተኾንካ በይንኻ ምዃን እንታይ ክትገብር ኣለካ እዩ? ክትላመድ ኣለካ እዩ። ሰባት ናብቲ ክፉእ ክገብርሉ ዝደልዩ ንዓናይ ዝብሉኻ ስለ ዝፈትዉኻ ኣይኮኑን። ግን ኣነ ክሓጥእ ከለኹ በይነይ ክሓጥእ ኣይደልን እየ። ካልእ መተሓጥእቲ ክደሊ ኣለኒ። ምኽንያቱ ነቲ ሓጢኣት ጃስቲፋይ ክገብሮ ስለ ዘለኒ። ክማቐሎ ኣለኒ። ምኽንያቱ ምስ ተማቐልኩዎ እንታይ እየ ዝሓስብ? ኣነ ጥራሕ እኮ ኣይኮንኩን በዲለ፣ ኩልና ኢና በዲልና ስለ ዝብል ማለት እዩ። ስለዚ ኖ ክትብሉ እንተኾንኩም፣ ኖ ኣነስ ኣይከይድን እየ፣ ከምዝን ከምዝን ኣለኒ፣ ኖ ናተይ መደብ ኣለኒ ክንብል እንተኾይንና እንታይ ክንገብር ኣለና እዩ? ናተይ ንብሎ ነገር ክህልወና ኣለዎ እዩ። ነሲ ንምንታይ በይንኻ ምዃን ክትላመድ ኣለካ ዝብል ኣርእስቲ መሪፀ ወይ ድማ ደስ ኢሉኒ ዝዛረበሉ ዶ ክነግረኩም? 2020 ቢዝነስ ኢለ ምስ ጀመርኩስ ዘዝደወልኩሎም ሰባት ወላ ሓግዘና ዝብሉኒ ዝነበሩስ ኣብ እዝነይ ክዓፅዉ ጀሚሮም። ከምዚኣን ከምዚኣን እባ ኣለትኒ ኣብሎም ኖ ይብሉኒ። ከምዚኣን ከምዚኣን እባ ኣለትኒ ኖ። ሽዑ እንታይ ገይረ? ክገድፎ ደልየ። ናቱ ገንዘብ ከእትወሉ ይከኣልኩን። ኩሎም ምሳይ ዝነበሩ ድማ ሓዲጎምኒ ክኸዱ ጀሚሮም። ሽዑ እንታይ ኢኻ ትሓስብ? በይንኻ ምዃን ተላሚድካ እንተዘይፀኒሕካ ኣብ ርእስኻ ዝመፁ ጭንቀት መወዳእታ የብሎም። ሽዑ ንኸየቋርፅ ዝሕዘኒ ዝነበረ ነገር ዓሚ ምሂረኩም ስለ ዝነበርኩ፣ ኣብ ህይወትኩም ሲ እንታይ ትደሊ ምስ ፈለጥካ ስለምንታይ ትደሊ ፅሑፍ ክህልወኩም ኣለዎ ኢለኩም። ሓቀይ ዶ? ምናልባት ኣብ መፅሓፍ ምልቓቕ እተን ስለምንታይ ኣቐሚጠየን ኣለኹ። ግን ንምንታይ እዩ? ስለምንታይ እንተዘይብልካ ኮይኑ ዝጀመርካዮ ጉዕዞ ክተቋርፆ እንታይ ትኸውን ኢኻ? ድሕር ኣይትብልን ኢኻ። ኣነ ግን ስለምንታይ ናተይ ኣቐሚጠዮ ፀኒሐ? ስለ ሰባት ዝሕግዝኒ ዝረኸብኩ። እንታይ ይደሊ ኣቐሚጠ? ስለምንታይ ይደሊ ኣቐሚጠ? ስለዚ ነቶም ኩሎም ሰባት ክድውለሎም እንከለኹ ኖ ዝብሉኒ ዝነበርኩ፣ ብሕታውነት ክሳብ ዝስማዓኒ፣ ኣብ ገዛ ክሳብ ዝዕጾ ዝገበሩኒ ሰባት ንዕኦም ክስዕሮም ክኢለ ዝብል ኣረዳድኣ ኣለኒ። ስለዚ ኖ ትብል ሕጂ ሰባት ደዊለሎም ኖ እንተኢሎምኒ እንታይ ዝገብር? ፓርቲ ናይቲ ስራሕ ኢለ እየ ዝሓልፍ። ዋዳ ኣብ ጀርመን ዝነበርኩም ዕላል ነይራስ ሓፍተይ መፅያ ኣላ ካብ ኢትዮጵያ ሕጂ ምሳይ ኣላስ ደዊለ ቴሌፎን 10 ቴሌፎን ንንግሆ ይድውል ንስርሐይ ኢለ። ሽዑ ምስ ደወልኩሎም 10ቲኦም ኖ ኢሎምኒ። ሕጂ ይድውለሎም ቻው ይብሎም፣ ይድውለሎም ቻው። ሪኣትኒ ኖ ዋዳኒ ተዕልሎም እንዲኻ ኢላትንስ እንታይ እሞ ኣነ ዝትከል ከም ዝሽየጥ ፕሮዳክት ኣለኒ ይብሎም ኣለኹ። እሶም ድማ ኖ ኢሎም ሲ ቴሌፎን ይዓጽውኒ ኣለዉ ምስ በልኳ እንታይ ኢላትኒ? ዳኒ ሓወይ ናትካ ዘፍርሓኒ እኮ ወላ ንሓዳር ዝሓተትካያ ሰበይቲ ኖ እንተኢላትካስ ፓርቲ ናይቲ ስራሕ ኢልካ ገዲፍካዮ ከይትኸይድ ኢላትኒ። እንታይ ክብለኩም ኢለ፣ በይንኻ ምዃን እንድሕር ደኣ ተላሚድካ ናይ ሰባት ኖ ኣብ ህይወትካ ክትነግሮም እንከለኻ ኖ ክብሉኻ እንከለዉ ዝመጽእ ለውጢ የለን። ኣብ ገጽካ ዝረአ ነገር የለን። ዝስማዓካ ስምዒት እውን የለን። ምኽንያቱ በይንኻ ክትበጽሖ ትደሊ ዕላማ ስለ ዘቐመጥካ እዩ። ናይ ኩሎም ዕላማ ከም ናትካ ኣይኮነን። ንስኻ ናተይ ኢልካ ዝሓረኻዮ መንገዲ ኣሎ። እቲ ዝሓረኻዮ መንገዲ ድማ ኖ ክትብል ኣኽኢልካ ኣሎ። ሰባት ንዓናይ ክብሉኻ ከለዉ ድማ ንስኻ እንታይ ትብሎም? ኖ ትብሎም ሽዑ ማለት እዩ። ምኽንያቱ ኖ ዘብለካ ዘሎ ዝመረጽካዮ መንገዲ ስለ ዘሎ። ስለዚ በይንኹም ምዃን ክትላመዱ ኣለኩም እዩ። በይንኻ ምዃን ብሕታውነት ክስምዓካ ከሎ ማለት ኣይኮነን። ብሕታውነት ኣብ ሓደ ቦታ ክህሉ ይግብኣኒ፣ ግን ድማ ምቕባል ኣብዮምኒ ክትብል ከለኻ እዩ። ምናልባት በይንኻ ኣይትኹን ዝብል ትምህርቲ ስለ ዝተምሃርና፣ በይንኻ ኣይትኹን፣ ምስ ሰባት ክትጻወት ኣለካ፣ ምስ ሰባት ክትህሉ ኣለካ፣ ገለ ዝብሉ ዓይነት ትምህርቲ ተማሂርና ኢና። ብትኽክል ኣብ ግዜኦም ይሰርሑ ነይሮም ክኾኑ ይኽእሉ እዮም። ሕጂ ግን ምስ ሰባት ክትነብር ተኾንካ፣ በይንኻ ምዃን ተላሚድካ ክትጸንሕ ኣለካ። ሰባት ክሳዕ መዓስ ምሳኻ ኣለዉ ኣይትፈልጥን ኢኻ። ብዘይ ንሶም ምንባር ተላሚድካ ክትጸንሕ ኣለካ። ብዘይ ንሶም ምንባር ተላሚድካ ክትጸንሕ ኣለካ። ሓደ ግዜ ሓንቲ መጽሓፍ የንብብ ነይረ። ኣይ ገስ ቻይናዊ እቲ ጸሓፊ፣ ስሙ ይተሓዝን እዩ። ግን ብዛዕባ ሚሊታሪ እያ ትገልጽ። ኣብቲ እንታይ እዩ ዝብል? ንሓንቲ ሃገር ወተሃደር ክኽተብ እንከሎ ይብል። ወተሃደር ኢልካ ክትከትቦ እንከለኻ ንምንባር ኣይኮነን ወተሃደር ዝኸውን፣ ንምማት እዩ ወተሃደር ዝኸውን። ምኽንያቱ ክሳዕ ሞት ነታ ሃገር ክከላኸለላ ክኽእል ኣለዎ እዩ ዝብል። ድሕሪ ደኣ እቲ ወተሃደር፣ ኣነ ምስ ዝሓወይ ዘሎ ክልቴና ወተሃደር ኮይና፣ እሞ ድማ ንሱ ክሳዕ ሞት ፈሪሙ፣ ኣነ ድማ ክሳዕ ሞት ፈሪመ፣ ኲናት ምስ ኣተና እንድሕሪ ከዲዑ እንታይ እዩ ዝበሃል ንሱ? ከዳዕ ይበሃል። እንታይ ከ ድራሩ? ጥይት ድራሩ። ምኽንያቱ ንሞት ፈሪሙ ክንሱ እንታይ እዩ ዝገብር? ንድሕሪት ይምለስ ኣሎ። ሓዳር ድማ ንኣብነት ዝምድና ክትጅምር ከለኻ፣ ሓዳር ክኸውን ይኽእል እዩ። ዝምድና ክትጅምር ከለኻ ድማ ንብህይወት ምንባር ኣይኮነን። ክሳዕ ሞት ብሓንሳብ ንምኻድ እዩ። ምናልባት ርእስቲ ዝመረጽክዎ ንኸምኡ ዝተኣሳሰር ክኸውን ይኽእል እዩ። ኣነ ዘፍቀርክዋ ሰበይቲ ሓዳር ገብረላ ከለኹ ምሳኺ ክሳዕ ሞት ክኸይድ እየ። ካብቶም ዘየሰማምዑና ነገራት ድማ ገለ ቀቲለ ምሳኺ ክነብር እየ ዝብል። በይነይ ምዃን ቅድሚ ንዓኣ ምርካበይ ይነብር ነይረ እየ። ንሳ ካባይ እንተተፈልያ እውን ክነብር እኽእል እየ። ንሳ ካባይ ምስ ተፈለት ክነብር ተኾይነ ግን በይነይ ምዃን ተላሚደ ክጸንሕ ኣለኒ። ምኽንያቱ ንዓኣ ኣብ ህይወተይ ይደልያ እየ። ግን ድማ ንሳ እንተዘየላ ምንባረይ የቋርጽ ማለት ኣይኮነን። ስለዚ በይነይ ምዃን ተላሚደ ብዝጸናሕክሉ ከምቲ ወተሃደር ምስ ከድዐ ዝቕተል ሰበይተይ ኣይቀትላን። ናይቲ ወተሃደር ተኸዲዑ እንታይ ኢኻ ትገብሮ? ትኣልዮ ኢኻ። ኣብ ህይወትና ግን፣ ኣብ ናብራና ግን ከምኡ ኣይኮነን። እንታይ ኢኻ ትገብር? ዝምድና ክትጅምር እንከለኻ ክምልኣልካ ኢልካ ዘይኮንካስ እንታይ ኢልና ኢልና? ክምልኣልካ ኢልካ ኣይኮነን። እንታይ ደኣ? ሓደ ነገር ምስዚ ሰብ እዚ ኮይነስ ክዓዪ እየ። መተዓየይቲ ኢኻ ትደሊ። መተዓየይቲ ክትረክብ ተኾንካ ዕላማ ክህሉ ኣለዎ ኢልናዮ ኢና፣ ምሽ? ስለዚ ሰባት ካባኻ ምስ ተፈልዩ ገዛእ ርእስኻ ንዕኦምን ከይትጎድእ እንድሕር ደኣ ደሊኻ በይንኻ ምዃን ተላሚድካ ክትጸንሕ ኣለካ እዩ። ሽዑ ሰባት ካባኻ ምስ ከዱ እንታይ ኣይትኸውንን? ንዕኦም ኣይትጎድኦምን፣ ገዛእ ርእስኻ ድማ ኣይትጎድእን ማለት እዩ። ምኽንያቱ ነታ ሰበይቲ ምሳኺ ክነብር እየ ዝበልኳ፣ ክሳዕ ሞት ምሳኺ ክኸይድ እየ ዝበልኳ፣ ገንዘበይ ኣውፊረ፣ ስምዒታተይ ኣውፊረዮ፣ ፍቕሪ ለጊሰ፣ ሞራል ሂበ፣ ኩሎም ዘውፈርክዎም ዜሮ ኮይኖም እንተመጺኦምኒ እንታይ ይገብር ሽዑ? ኩሎም ዘለቃሕክሞም ሰባት ገንዘብ ምምላስ ምስ ኣበይኹም፣ ዘፍቀርኩሞም ሰባት ፍቕሪ ምሃብ ምስ ኣበይኹም፣ ሓዲጎምኹም ምስ ከዱ፣ ዝኣመንኩሞም ክሳዕ ሞት፣ ክሳዕ ብህይወት ክንሓልፈልኩም ኢና ዝበልኩሞም መቓልስትኹም ምስ ጠለምኹም እንታይ ትገብሩ ሽዑ? በይንኹም ምዃን ተላሚድኩም እንታይ ትገብሩ? ትቐትልዎም? ተንኮል ትሓስብሎም? እንታይ ትገብርዎም? ስለዚ ገዛእ ርእስናን ንሰባትን ከይንሃሲ እንታይ ክንገብር ኣለና እዩ? በይንና ምዃን ተላሚድና ክንጸንሕ ኣለና እዩ። ሰባት ምሳኻ ክሳዕ መዓስ ይጸንሑ ርግጸኛ ኣይኮንካን። ንስኻ ምስቶም ሰባት ክሳዕ መዓስ ትጸንሕ ግን ርግጸኛ ክትከውን ትኽእል ኢኻ። ምኽንያቱ ኩሎም እቲ ነገርካ ኣውፊርካሎም፣ ሂብካሎም፣ ኣብ ዝተወሰነ ግዜ ሓዲጎምኻ ዝኸዱ ሰባት ኣለዉ እዮም። ስለዚ ሓዲጎምኻ ምስ ከዱ ገዛእ ርእስኻ ከይትሃሲ፣ ንሰባት እውን ከይትሃሲ እንተደሊኻ፣ እቲ እንኮ ዘለካ ኣማራጺ እንታይ ምግባር እዩ? ተላሚድካ ምጽናሕ እዩ። ዕላማ ንበይንኻ ምስ ገዛእ ርእስኻ ተሕልፈሉ፣ ተዕልለሉ፣ ትመያየጠሉ ግዜ እንተዘይብልካ ኮይኑ፣ ናተይ ትብሎ ናይ ምንባርካ ትርጉም ክትረክብ ኣይከኣልን እዩ። ዕላማ በይንኻ ኮንካ ምስ ገዛእ ርእስኻን ምስ ፈጣሪኻን እንታይ ትገብረሉ እዩ? እሂን ምሂን ትበሃለሉ እዩ። ምናልባት ኣብዚ ይረኣየኩም እንተሎ ኮይኑ፣ እታ ፕሮጀክተር ቅሩብ እንታይ ዝበሃል ስለ ዝኾነት፣ እንታይ ዝብል ዘሎ ግን፣ ዕላማኻ ምስቶም ከም ናትካ ዕላማ ዘለዎም፣ ሰባት ክትዓዪ ትጅምር፣ መተዓይይቲ ጋንታ ትደሊ። ዕላማ ክህልወካ ኣለዎ ኢልና። ዕላማ ክህልወካ እንተኾይኑ በይንኻ ኮፍ ክትብል ኣለካ ኢልና ኔርና። በይንኻ ኮፍ እንተዘይኢልካ ምስ ገዛእ ርእስኻ ዕላል የለን፣ ምስ ፈጣሪኻ እውን ዕላል የለን። እቲ ሕቶ ዝመጽእ ግን ዕላማኻ ክተለሊ እንተኾንካ ንወላ ሓደ ሰብ ናይ ምንባረይ ትርጉም እንታይ ኢልካዮ ክምልሰልካ ኣይክእልን እዩ። ኖ ማተር ዋት ፕሮፌሰር ይኹን፣ ዶክተር ይኹን፣ ጋዜጠኛ ይኹን፣ ጸሓፋይ ይኹን፣ ሓረስታይ ይኹን። ምኽንያቱ ናትካ ዕላማ ኣባኻን ኣብ መንጎኻን ኣብ መንጎ እቲ ፈጣሪ እዩ ትብሎ ጥራሕ እዩ ዘሎ። ሓሲብኩም መኪና እንተተባላሽያ ናበይ ትኸዱ? ኣብ መካኒክ። ከብድኻ እንተሓሚምካ ናበይ ትኸይድ? ሕክምና። ምኽንያቱ እቲ ቁኑዕ ሓበሬታ ዝርከበሉ ቦታ ምስቲ ሓሚምካዮ ዘለኻ ምትእስሳር ስለ ዘለዎ እዩ። ናይ ገዛእ ርእስኹም ትርጉም ምንባር ኣብ ዝደለኹምሉ ድማ ምስ ገዛእ ርእስኹምን ምስቲ ናተይ ትብሎ ፈጣርን እዩ ዘሎ። ናይ ዝኾነ ንብረት ኣብነት ነዛ ሞባይል እዚኣ ኣብዛ ሞባይል ማይ ተባላሽያ ኣላ በዓል ሞባይል፣ ሶሪ። ናይ ሞባይል፣ ነዛ ሞባይል ዝሰርሓ ዕላማኣ እሱ ጥራሕ እዩ ዝፈልጦ። ንሕና ንጥቀመላ ኢና። ንምንታይ ዕላማ ሰሪሕዋ ግን ኣብ ምንታይ እዩ ዘሎ? ኣብ ፈጣሪኣ እዩ ዘሎ። ናትና ትርጉም ምንባር ድማ ኣብ ገዛእ ርእስናን ኣብ ፈጣሪናን ጥራሕ እዩ ዘሎ። ስለዚ ትርጉም ምንባር ክትፈልጡ ዝደለኹምሉ ንሰባት እትው። ትርጉም ምንባር ክትፈልጡ ዝደለኹምሉ ንፈጣሪኹምን ንገዛእ ርእስኹም እትው። ናቱ ከም ልክዕ ናይ ሓደ ዝተፈጥረ ነገር ናቱ ዕላማ ኣብ ፈጣሪኡ ጥራሕ እዩ ዘሎ። ፈጣሪኡ ንምንታይ ዕላማ ከም ዝፈጠሮ ይፈልጥ እዩ ማለት እዩ። ዕላማ ኣብቲ ንዓኻ ዝፈጠረ ፈጣሪ እዩ ዝርከብ። ስለዚ በይንኻ ምዃን፣ በይንኻ ብምዃን ሓሳብ ፈጣሪ ኣብ ልዕለኻ ክተስተንትና ኣለካ እዩ። ሓንቲ ደስ ትብለኒ ጥቕሲ ኣላ ክነግረኩም እየ። ካብ ኩሉ ነገር ተናግፍ ጥቕሲ እያ። ምኽንያቱ ክምህረኩም፣ ክነግረኩም ዝደሊ ነገር ዘስተማቐርክዎ እዩ። ዘስተማቐርክዎ ነገር ድማ ኣብ ገዛእ ርእስኻ ዘለካ ኣረኣእያ ዝቐየረልካ ጥቕስታት ኣሎ እዩ። ብዘየገድስ ኣበየናይ ቦታ ምዃኑ። እታ ጥቕሲ እንታይ እያ ትብል? ፈጣሪ ንዓኹም ዝሓስበልኩም ሓሳብሲ ሓሳብ ደሓንን ሰናይን መፈጸምታ ዘለዎን እያ ትብል። ስለዚ ፈጣሪ ናተይ ዝብሎ ከምኡ ዝሓስበለይ እንተኾይኑ፣ ዕላምኡ ኣብ ልዕለይ ከምኡ እንተኾይኑ፣ እቲ እንኮ ንገዛእ ርእሰይ ንዕኡ ክትረኽቦን ዘይክትረኽቦን ዝኽልክላን ዝህባን መን እዩ? ገዛእ ርእሰይ እዩ። ነቲ ዕላማ እቲ ንኽንርዳእ ድማ ገዛእ ርእሰይ ንበይነይ ጎፍ ኣቢለ እንታይ ክገብራ ኣለኒ? ከዕልላ ኣለኒ። ስለዚ ክነዕልላ እንድሕር ደኣ ኮይንና ሓሳብ ፈጣሪ ኣብ ልዕለና ክንፈልጥ ኢና፣ ናይ ገዛእ ርእስና ዕላማ ድማ ክህልወና እዩ ማለት እዩ። ናይ ገዛእ ርእስና ዕላማ እንተዘይብልና ኮይኑ ክንመተሉ ንኽእል፣ ሓንቲ በሃል ኣላ፣ ክትመተሉ ትኽእል ራእይ እንተዘይብልካ ኮይኑ ክትነብረሉ ትኽእል ምኽንያት የብልካን ማለት እዩ። ስለዚ ክሳዕ ሞት ትኸድሉ ዕላማ ክንረክብ እንድሕር ደኣ ኮይንና ኣነን ንስኹምን ማለት እዩ ክህልወና ኣለዎ፣ ንበይንና ኮፍ ክንብል ኣለና እዩ። ነብስኹም ሕተትዋ፣ ክንደይ ደቂቕ ንበይንኹም ኮፍ ክትብሉ ትኽእሉ? ክንደይ ደቂቕ ብዛዕባ ዕላማኹም ተስተንትኑ? ክንደይ ደቂቕ? ኣብቲ ዝፈትዎ መጽሓፍ ከምዚ ዝብል ኣሎ፣ ቃልካ ብምሕላው ሓለፋ ዓበይትን መማህራንን ኣለበመኒ። እዛ ቃል ሰሚዕኹማ ትፈልጡ ዶ? ሕግታትካ ብምሕላውሲ ሓለፋ ዓበይትን መማህራንን ኣለበመኒ ትብል ጽሕፍቲ ኣላ። ንምንታይ ኣምጺኣ መስለኩም? ክትዓብዩ ከለኹም ከም ዝተነጊርኩም ዶ ዝኾነ ነገር ምስ ሓተትካስ ተርክበሉ ኢኻ። ኣብ ህይወተይ ዝጸልኣ ዝሓመቐትን ምኽሪ ዝረኸብኳ ተርክበሉ ኢኻ ትብል እያ። መዓስ? ወዲ 20 ምስ ኮንካ ተርክበሉ ኢኻ፣ ወዲ 30 ምስ ኮንካ ተርክበሉ ኢኻ። ሽዑ ተኸባኺብካ ናበይ ኢኻ ትኸይድ? ዓዲ 70 ኢኻ ትኣቱ። ሽዑ እንታይ ትገብር? ትጠዓስ ማለት እዩ። እንዳ ዓበይቲ ትሰርሑ ሰባት ዘለኹም ኮንኩም፣ እቶም እንዳ ዓበይቲ ከይድኩም ሕተትዎም። እቶም ዓበይቲ እንታይ እዮም ዝብልኹም? ኣብ ህይወትኩም ዘጣዕሰኩም ነገር እንታይ እዩ እንተኢልኩሞ፣ እቶም ዝገበርዎም ጌጋ ኣይኮኑን፣ እቶም ክገብርዎም እናኸኣሉ ዘይገበርዎም እዮም። ስለዚ ተርክበሉ ኢኻ ዝበሃል የለን። ሎሚ ከም ትነብር ትነብር ኣለኻ፣ ክሳዕ መዓስ ትነብር ኣለኻ ርግጸኛ ኣይኮንካን። ጽባሕ ክትመውት ትኽእል ኢኻ። ስለዚ ጽባሕ ክትመውት ኢኻ ተተባሂልካ እንታይ ኢኻ ትገብር እዩ እቲ ሕቶ። ስለዚ እንታይ ክብል ስለ ዝደለኹ እየ፣ ተርክበሉ ኢኻ ዝብል የለን። ሓለፋ ዓበይትን መማህራንን ከኣ ክትልብም ትኽእል ኢኻ። ናይዞም ኩሎም ዓበይቲ ፍላስፋታት ዝጥቀሙሉ ዝነበረ ኣተሓሳስባ ኣሎ፣ ወይ ድማ ንህይወትና ቀሊል ክገብረልና ዝኽእል ኣተሓሳስባ ኣሎ። እሱ ድማ እንታይ እዩ? ሳምቡእኻ ንምንታይ ተሰሪሓ? ንኸተስተንፍሰላ እንተኾይና ሽጋራ ክትስሕበላ የብልካን። ሳምቡእኻ ንምስትንፋስ ተሰሪሓ ኮይና ወይ ድማ ናትካ እዚኣ ማይክ ትርእይዋ ኣለኹም ምሽ? ኣብዚ ዘላ ተሰዲድያ ንታሕቲ እያ ትወድቕ። ዘውድቓ ዘሎ ሕጊ ስሕበት እዩ፣ ግራቪቲ እዩ ምሽ? ስለዚ ንግራቪቲ ክሕልዎ ኣለኒ እዩ፣ እሱ ኸዓ ክሕልወኒ እንተኾይኑ። ኣነ ንግራቪቲ ተጥሒስዮ እሱ ኸዓ ክጥሕሰኒ እዩ። ኣነ ንሳምቡኦይ ተጥሒስዮ ሳምቡኦይ ከዓ ንዓይ ክጥሕሰኒ እዩ ማለት እዩ። ናቱ ምስ ግዜ ክሓምም እየ። ስለዚ ክንገብር ኣለና እዩ። ህይወት ክትቀለልና እንድሕር ደኣ ኮይና ክንሕልዎም ዘለና ሕግታት፣ ተፈጥራዊ ሕግታት ኣሎ እዩ። ንገዛእ ርእስኻ እንድሕር ደኣ ትከናኸና ኮንካ ገዛእ ርእስኻ ኣይትሓምምን። ኣብ ሕማም ዘሎ ተኽእሎ፣ ክትሓምም ዘሎ ተኽእሎ ኣዝዩ ጸቢብ ይኸውን። ትራፊክ ላይት እንተ ደኣ ጥሒስኩምዎ፣ እሱ ከዓ እንታይ ዝገብረኩም? ወይ ክትቅፅዑ ኢኹም ወይ ሓደጋ ከጋጥመኩም። ስለዚ ካብ መጀመርታ ካብ ተፈጥራዊ ሕግታት ዝበሃሉ ኣለዉ። ንገዛእ ርእስና ብቐሊል ዝኾነ ናብራ ከንብሩና ዝኽእሉን ሓለፋ ኩሎም ዓበይቲ ከዓ ከለብሙና ዝኽእሉን። እዚ ከምዚኣ ኢሉ ዘሎ እቲ ከም ልበይ ዝተባህለ ዳዊት እዩ። ነገራት የጨናንቕዎ ነይሮም፣ የሕምምዎ ነይሮም፣ ሕግታት ይበዝሖ ነይሩ፣ ወይ ድማ ላዕልን ታሕትን ይብል ነይሩ። ኣብ መጨረሻ ግን እንታይ ኢሉ? ሕግታትካ ብምሕላውሲ ሓለፋ ዓበይትን መማህራንን ኣለበመኒ ኢልዎ። እቲ ጽቡቕ ነገር ኣብ ህይወትና ተኣምራት ዲና ንጽበ ወይስ ተኣምራት ኢና ንፈጥር? ዳዊት ከምቶም ኩሎም ዝበዝሐ ሰብ ዛንታ ዝፈልጦ ናይ እስራኤላውያን እዩ፣ ምሽ? እስራኤላውያን ማና በልዑ ነይሮም፣ ኣብ ግብፂ ሽጉርቲ በልዑ ነይሮም፣ ካብ ወፂኦም ኣብ ሲናይ ኣብ ሰሃራ ከዓ ማና በልዑ ነይሮም። ግን ድማ ሽጉርቲ ይናፍቑ ነይሮም፣ ወይ ድማ ተኣምር ይጽበዩ ነይሮም፣ ምሽ? ተኣምር ትጽበ እንተለኻ ኾንካ፣ ሎቶሪ ክበጽሓካ ትጽበ ኣለኻ እንተኾንካ፣ ነገራት ባዕሎም ክቐንዑ ትጽበ እንተለኻ ኾንካ፣ ሃካይ ኢኻ። ምኽንያቱ ተኣምር ንሃካያት ጥራሕ እዩ። ሓሳብ ፈጣሪ ኢልና ነርና ኣብ ልዕለኻ። ሓሳብ ገዛእ ርእስኻ ክውን ንምግባር ትሰርሕ እንተለኻ ኾንካ ግን እንታይ ኢኻ? ዕዉት ኢኻ ማለት እዩ። ኣብ ህይወተይ ዝጥቀመላ ሓንቲ ዓይነት ኣተሓሳስባ ኣላ። ንሳ ክነግረኩም። ክልተ ዓይነት ኣተሓሳስባ ኣሎ። ናይ ፈጠራውነት ኣተሓሳስባ ኣሎ፣ ናይ ተወዳደርነት ኣተሓሳስባ ከዓ ኣሎ። ፈጠራውነት ኣተሓሳስባ፣ ተወዳደሪ ኣተሓሳስባ ካበይ ዝመጽእ እንተኢልኩምኒ፣ ገንዘብ ተወዳኣዮ ኢልካ እንተኣሚንካ፣ ካብ ኣብ ጅባይ ዘለዋ ገንዘብ ዓሚጽካ ክትወስደን ትኽእል ኢኻ። ገንዘብ ተወዳኣዩ። እቲ ሕቶ ክመጽእ ዘለዎ ግን፣ ኣብ ዓለም ካብ ቀደም ዝነበረ ገንዘብ ኣሎ እዩ። እቶም ሃብታማት ግን ሞይቶም እዮም። ስለዚ ገንዘብ ተወዳኣይ ኣይኮነን። ካልኣይ፣ ስልጣን ተወዳኣዩ ኢልካ እንተኣሚንካ፣ እታ ዘላ ኩርሲ ክትውሰድ እያ፣ ካልእ ሰብ ክቕድመኒ ኢልካ እንተሓሲብካ፣ ፖለቲከኛ ትኸውን እሞ ዓሚጽካ ድማ ነታ ኩርሲ ትወስዳ። እቲ ሕቶ ግን፣ ስልጣን ትርከቦ፣ እታ ኩርሲ ትቕመጠላ፣ ጸገማት ሰባት ምስ ፈታሕካ እምበር፣ ምስ ሰባት ተወዳዲርካ ኣይኮነን፣ ዓሚጽካ ኣይኮነን። ሕጂ ናብታ ፈጠራውነት፣ እዛ ዓይነት ኣተሓሳስባ እዚኣ ክትህልወኩም ኣይደልን እየ። ተወዳዳሪ ኣተሓሳስባ ማለት እዩ። ፈጠራውነት ኣተሓሳስባ ግን ንኩርሲ ብምንታይ ትረኽቦ ኢልና? ጸገማት ናይቲ ህዝቢ ብምፍታሕ ኢልና። ንገንዘብ ድማ ብምንታይ ትረኽቦ እንተኢልና? ንብዙሓት ብምግልጋልን ወይ ድማ ጸገማት ብምፍታሕን። ጸገማት ክትፈትሕ እንድሕር ኾንካ ናይ ምሕሳብ ተኽእሎኻ ክብ ክብል ኣለዎ። ናይ ምፍጣር ተኽእሎኻ ክብ ክብል ኣለዎ። ኣብ ጅባይ ዘሎ ገንዘብ ናባኻ ክትወስዶ እንተድኣ ደሊኻ፣ ካባይ ንላዕሊ ክተገልግል ኣለካ እዩ። መሪሕነት ክትርከብ እንተደሊኻ ድማ ጸገማት ናይቲ ህዝቢ ክትፈትሖ ኣለካ እዩ። ስለዚ ፈጠራዊ ኣተሓሳስባ ክህልወኩም ይደሊ እዩ። ፈጠራዊ ኣተሓሳስባ ኣለና ዶ ወይስ ተወዳዳሪ ኣተሓሳስባ እዩ ዘለና? ምክንያቱ ፖለቲከኛ ስለ ኩርሲ እዩ ዝሓስብ፣ ስለ ኩርሲ ዝሓስብ ድማ ይዕምጽ። መራሒ ድማ ስለ ዝመጽእ ወለዶ እዩ ዝሓስብ፣ ስለ ዝኾነ ድማ ፈጠራውነት የማዕብል። ኣብዚ ገዛ ዘለኹ ንዓኹም ክምህር ኢለ ኣይኮንኩን። ናትኩም ምርጫን ውሳነን ናተይ ምርጫን ውሳነን ኣርባዕተ ወለዶ ናትና ጽልዋ ስለ ዘለዎ እዩ ንድሕሪት። ኣነ ዝወስዶ ምርጫ ህይወት ንገዛእ ርእስኻ ምንባር ጥራሕ ነይራ እንተትኾን ኣዝያ ቀላል ምኾነት ነይራ። ወይ ድማ ንገዛእ ርእስኻ ክትነብር ጥራሕ ኣዝያ ቀላል እያ። እቲ ሕቶ ግን ብናተይ ውሳኔ ብናተይ ምርጫ ዝጽለዉ ሰባት ኣለዉ እዮም። ስለዚ ኣብዚ ነንሕድሕድና ክንዕልል እንከለና ወይ ድማ ኣነ ሓሳበይ ክገልጽ ከለኹ ንዓኹም ጥራሕ ግምት ዝገበረ ኣይኮነን። እቶም ናትኩም ኣርባዕተ ወለዶ ግምት ዝገበረ እዩ። ስለዚ እንታይ ክብል ስለ ዝደለኹ እየ፣ ብዛዕባ ኣርባዕተ ወለዶ ትሓስብ ተለኻ ኾንካ ድማ ምሳይ ወላ ሓደ ዘወዳድር የብልካ፣ ኣነ ድማ ምሳኻ ዝወዳድር የብለይ። እቲ እንኮ ክገብሮ ዝኽእል ፈጠራውነት ኣተሓሳስባ ምምዕባል እዩ። ተወዳዳርነት ኣተሓሳስባ ካበይ እዩ ዝመጽእ እንተኢልኩምኒ፣ ክሳብ እታ ኣነ ዝፈልጣ ግን ምናልባት ኣብ ባዮሎጂ ክንመሃር ከለና እንታይ ነይሩ? ባዮሎጂ ተማሃራይ ነይረ ኣብ ኤርትራ። እንታይ ዝብል ነይሩ? ዳርዊን ቲዮሪ ዝብል ነይሩ። ዝሓየለ ይነብር ዝብል እዩ። ስለዚ ዝሓየለ ይነብር ትብል ዘለኻ ኮንካ፣ ወላ ሰባት ብሓሳባት ስዒሮምኻ እንከለዉ እንታይ ኢኻ ትገብር? ናቶም ሓሳብ ምቕባል ድኻም ኮይኑ እዩ ዝስምዓካ። ዝተሸነፍካ ኮይኑ፣ ምንባር ዝተኸልከልካ ኮይኑ ስለ ዝስምዓካ፣ ወላ ተረቲዕካ እንከለኻ እንታይ ትገብር? ክትወጽእ ትጅምር ማለት እዩ። ከምዚ ጌርኩም ትፈልጡ ዶ? ክሓልፈለይ እንዳበልኩም ንኸይሓልፈልኩም ዋርድያ ኮንኩም ትፈልጡ ዶ? ንገዛእ ርእሰይ ከምኡ ይረኽባ ስለ ዝኾንኩ እየ። ኦኬ። ክሓልፈለይ ይብል እሞ ግን ድማ ተኣምራት ይጽበ ክኸውን ይኽእል እዩ። ወይ ድማ ንኸይሓልፈለይ ባዕለይ ዋርድያ ይወጽእ። ሰላም ክኾነልና ኣለዎ ይብል እሞ ንነብሰይ ከኣ ንሰላም ዘይከውን ጽሑፍ ጽሒፋ ከኣ ይረኽባ ማለት እዩ። ስለዚ ንገዛእ ርእሰይ ከኣ ይኸስስ። ሎማዓንቲ ብዝደለና ግን እንታይ እዩ? ሓላፍነት ክንስከም እዩ። ንኣብነት ሓንቲ መጽሓፍ ኣላ ኣይተመላእኽዋን፣ The Subtle Art of Not Giving F እያ ትብል። ምናልባት ዳኒ ወዲ መምህር and ማእከለ ኣብርሃም ይመስለኒ ኣብ ቪድዮ ናቶም ዘርጊሖም ኣለዉ። ኣብኣ እንታይ እዩ ዝብል? ሓደ ሓደ ግዜ ይብል እቲ ጸሓፊ፣ ሓደ ሓደ ግዜ ወላ እቶም ንስኻ ዘይገበርካዮም ጌጋ ሓላፍነት ክትወስደሎም ኣለካ እዩ ዝብል። ግን ሓደ ሓደ ግዜ እዩ፣ ኩሉ ግዜ ኣይኮነን። ስለዚ ኣብዚ ዘለና ሓላፍነት ንምስካም እዩ። እንታይ እዩ ዝብል? ነቓፊ እንድሕር ደኣ ኾንካ ምንቃፍ ሕሉፍ እዩ ዝብል፣ ሓላፍነት ምስካም ግን ህልው እዩ ዝብል። ምናልባት እታ ቪድዮ ዩቱብ ከይድኩም ክትሰምዕዋ ትኽእሉ ኢኹም። እታ መጽሓፍ ድማ ገዚእኹም ክተንብብዋ ትኽእሉ ኢኹም። ስለዚ እንታይ ክብል ኢለ፣ ሎማዓንቲ ኣብዚ ዘለና ሓላፍነት ክንስከም ስለ ዘለና እዩ። በይንኻ ኮንካ ናትካ ሓሳብ ብዛዕባ ህይወት ናይ ፈጣሪ ሓሳብ ኣብ ልዕለኻን ድሌታቱን ክተስተንትን ኣለካ እዩ። ብዛዕባ ዕላማኻ ወላ ሓደ እኳ ክምልሰልካ ዝኽእል የልቦን። ምኽንያቱ ዕላማኻ ኣብ መንጎኻን ኣብ መንጎ እቲ ናተይ ትብሎ ፈጣርን ጥራሕ እዩ ዘሎ። እንድሕር ደኣ ቅድሚ ሕጂ ንሰባት ከይድኩም ትርጉም ምንባርኩም ሓቲትኩም ኮንኩም ተጋጊኹም ኣለኹም። ትርጉም ምንባርኩም ባዕልኹም ጥራሕ ክትረኽብዎ ዘለኩም። ትርጉም ምንባርኩም ንምርካብ ድማ በይንኹም ኮፍ በሉ። ባዕልኻ ግዜ ፈሊኻ ንፈጣሪኻ ሕተቶ። ምናልባት እንታይ እየ ዝሓስብ፣ ፈጣሪ እንተሓሚመ ከሕውየኒ ይኽእል እዩ። እንተሓሚመ ፈጣሪ ከሕውየኒ ይኽእል እዩ። ምሽ ከምኡ ነይሩ? ለምጻም እንተሓሚምካ ማይ ይቕርበልካ፣ ተመን እንተተነኺሱካ ኣስራዚ ይገብረልካ። ፈጣሪ ግን ኣእምሮኻ ክልውጠልካ ኣይክእልን። ባዕልኻ ኢኻ ኣእምሮኻ ክትልውጥ ዘለካ። ሓሲብኩም ኣለኹም? ሓደ መዓልቲ ይርኢ ነይረ፣ ይንብብ ነይረ መጽሓፍ። ካብ ግብጺ ናብ ከነኣን፣ ናብ እስራኤል ማለት እዩ፣ ብእግርኻ መንገዲ 40 መዓልቲ፣ ካብ 32 መዓልቲ ክሳብ 40 መዓልቲ እዩ ዝብል ኣብ ጉጉል። እስራኤላውያን ንዕኡ ከይዶሞ ንብሎ ዛንታ ግን 40 ዓመት እዩ። ምኽንያቱ ከነኣን ክትኣቱ እንድሕር ደኣ ኾንካ፣ ኣብ ህይወትና ዝተፈላለየ ዓይነት ፕሮሚስ ላንድ ኣለና እዩ። ኣብ ህይወትና ዝተፈላለየ ዓይነት ክንበጽሖም ንደሊ ነገራት፣ ጽቡቕ ቦታ ኣለዉ እዩ፣ ምሽ? ሕጂ ኣብ ህይወትና እቲ ጽቡቕ ቦትና ከም ናትና ፕሮሚስ ላንድ እንድሕር ደኣ ሓሲብናዮ፣ ናብኡ ክንበጽሕ እንተኾይንና ኣእምሮ ናትና ክልወጥ ኣለዎ እዩ። ክንሓምም ንኽእል ኢና፣ ከሕውየና ይኽእል እዩ። ገለ ነገር ከጋጥመና ይኽእል እዩ፣ ፈጣሪ ክገብረልና ይኽእል እዩ። ኣተሓሳስባና ግን ክልውጦ ኣይክእልን እዩ። ምኽንያቱ ኣተሓሳስባ ክልውጦ ብናትካ ፍቓድ ጥራሕ እዩ ክልወጥ ዝኽእል። ምኽንያቱ ንፈጣሪ ምስትውዓል ሃበኒ ክትብሎ ትኽእል ኢኻ። ግን ድማ ንሱ ክልውጠልካ ኣይክእልን እዩ። ፈጣሪ ንዓኻ ሓሳብ ኣለዎ እዩ፣ ግን ኣይሓስበልካን እዩ። ፈጣሪ ንዓኻ መደብ ኣለዎ እዩ፣ ግን ድማ መደብ ኣየውፀልካን። ባዕልኻ ክትገብሮም ዘለካ ነገራት እዩ። ስለዚ ንሶም 40 ዓመት ክኸዱ እንከለዉ ናይ ኣተሓሳስባ ለውጢ የድሊ ነይሩ ማለት እዩ። ናይ ኣተሓሳስባ ለውጢ ከም እንደገና ብኣእምሮኻ ምሕዳስ የድሊ፣ ከም እንደገና ምህናጽ የድሊ። ነቲ ዝተሃነጽካሉ ኣፍሪስካ ከም እንደገና ትህነጽ፣ ነቲ ዝነበረካ ኣሊኻ ከም እንደገና ትሕደስ፣ ከም እንደገና ህይወት ገዛእ ርእስኻ ኣብ ምፍጣር ጥራሕ ኣይኮነትን፣ ንገዛእ ርእስኻ ከም እንደገና ምፍጣር እያ። ንኣብነት ኮምፒውተርኩም ተተበላሽያ እንታይ ትገብሩዋ? ሪስታርት ትገብሩዋ። ሪስታርት ምስ ገበርኩማ ተኣብያ እንታይ ትገብሩዋ? ከም ብሓድሽ ኢኹም ዲፕሮግራም ትገብርዎ፣ ድሓር ድማ ሪፕሮግራም ትገብርዋ። ኣብ ህይወትና ድማ ከምኡ እዩ። ምናልባት ንኮምፒውተር ባዕልኹም ኢኹም ትገብሩላ፣ ኮምፒውተር ባዕላ ኣይትኸውንን እያ። ንገዛእ ርእስና ግን ባዕልና ኢና ከም እንደገና ክንህነጽ ኣለና እዩ። ከም እንደገና ክንህነጽ ተኾይንና ድማ ብዛዕባ ሓሳብ ኣብ ርእስና እንታይ ኣሎ? ፈጣሪ ከ ንዓኻ እንታይ ይሓስበልካ? ከነኣን ናይ ገዛእ ርእስኻ ክትረክብ እንተኾንካ ናይ ኣእምሮ ምልዋጥ የድሊ። ካብቶም ኩሎም ባርነት ዝጠዓሙሲ ወላ ሓደ እኳ ከነኣን ዝረገጸ የለን ካብ እስራኤላውያን። እቶም ክልተ ከነኣን ዝኣተው መን እዮም እንተ ደኣ ርኢና፣ እቶም ኣብ ካልእ ዝተወልዱ እዮም። እሱ ጥራሕ ኣይኮነን። ከነኣን ንምእታው ናይ ኣተሓሳስባ ምልውዋጥ የድሊ እዩ። ናይ ኣተሓሳስባ ምልውዋጥ ድማ ምስ ገዛእ ርእስኻ ምዕላል የድሊ እዩ። በይንኻ ምዃን የድሊ እዩ። እቲ ዘለካ፣ ሓንቲ ቃል ኣላ፣ እቲ ዘለካ ዘበለ ኩሉ እኳ እንተተወስደ ይብል፣ ምስትውዓል ክትዕድግ ኣለካ እዩ። ዘለካ ኣብ ምሳሌ 7:4 ወይ ድማ 4:7። እቲ ዘለካ ነገር ኩሉ እኳ እንተተሓድገ ምስትውዓል ግን ክትዕድግ ኣለካ እዩ። ጓሳ ነይረ ኣብ ዓድና ክጓሲ ከለኹሲ ከብቲ መጉስዕ ክመልሳ ኣለወን ነቲ ዝበልዕኦ። ስለዚ ደቂ ሰባት ድማ ነቲ ዝበላዕናዮ ክነኮማስዖ ኣለና። መግቢ ኣይኮንኩን ኢለ። ፍልጠት ናባና ክመጽእ ከሎ ሓበሬታ እዩ። ነቲ ሓበሬታ ክንርድኦ ምስ ጀመርና እንታይ ይኸውን? ምስትውዓል ይኸውን። ኣብ ህይወትና ክንነብሮ ምስ ጀመርና ድማ ጥበብ ይኸውን ማለት እዩ። ስለዚ ምስትውዓል ክህልወና ኣለዎ ዝብል ዘለኹ፣ እዚ ኣነ ኣብዚ ገዛ እዚ ዝነግረኩም ዘለኹ ኩሉ ዘይክትወስድዎ ትኽእሉ ኢኹም። ኩሉ ግን ትሰምዑኒ ኣለኹም። ሽዑ ንዕኡ ምስ ኣኮማሳዕኩሞ ምርዳእን ምስትውዓልን ይኸውን። ክንነብሮ ምስ ጀመርና ድማ ጥበብ ይኸውን። ንሰባት ዘገድሶም፣ ንፈጣሪ ዘገድሶ፣ ንዓኻ ዘገድሰካ ድማ እንታይ እዩ? እቲ ትፈልጦ ነገር ክትነብሮ ምስ ጀመርካ እዩ። እቲ ትፈልጦ ነገር ክትነብሮ። ክትነብሮ ምስ ጀመርካ እዩ። ስለዚ 5 ቅርሺ እኳ እንተለትካ ኣብ ጅባኻ ብገንዘብ ተኸይድና፣ በቲ 5 ቅርሺ በርገር እኳ ክትገዝእ እንተሓሰብካ፣ ግን በርገር ጽባሕ ንግሆ ስለ ትኸይድ፣ ምስትውዓል ክትዕድገላ ኣለካ እዩ እታ 5 ቅርሺ። ምርዳእ ክትዕድገላ ኣለካ እዩ። ጥበብ ክትዕድገላ ኣለካ እዩ እታ 5 ቅርሺ። ሓሲብኩም ኣለኹም ሰለሙንሲ እንታይ ክትወሃብ ትደሊ ምስ ትበለስ ጥበብ ኢሉ ምሽ። ስለዚ ምስትውዓል ንነገራት ይቕይሮም እዩ። ምኩምሳዕ ዝበዝሑ ሰባት ንዓይ ዘጋጥመኒ እንታይ መጽሓፍ የንብብ ምሽ፣ ኣብ ዓመት 45 መጽሓፍ ገለ ምስ በጻሕኩስ ኣብ ህይወተይ ከዓ ለውጢ ዘይርኢ። ምኽንያቱ እቶም ዘንበብክዎም መጽሓፍ ክልተ ጸገም ነይሮምዎም። እቲ ቀዳማይ ጸገም ንሰባት ክምልስ ኢለ እየ ዘንብቦም። እቲ ካልኣይ ጸገም ከዓ ኣብ ኣእምሮይ ጥራሕ እየ ዝኽዝኖ፣ ናብ ልበይ ኣይወርዱን፣ ናተይ ኣነባብራ ድማ ኣይከውንን ማለት እዩ። ስለዚ እቲ ንሰምዖ ነገር፣ እቲ ሓበሬታ እነምጽኦ ፈለማ ኣብ ኣእምሮና ክንክዝኖ ኢና። ካብ ኣእምሮና ግን ናብ ልብና፣ ናብቲ መዓሙቕ ናትና ክወርድ ኣለዎ። ነገራት ናብ መዓሙቕ ናትና እንተዘይወሪዶም ክልውጡና ኣይክእሉን እዮም። ናብ መዓሙቕ ናትና እንተዘይወሪዶም መካትዒ ጥራሕ እዮም ዝኾኑ። ስለዚ ክትካትዑ ኢልኩም ተንብብዎ መጽሓፍ እንተሎ ኮይኑ ኣቋርጽዎ። ክትካትዕሉ ትሰምዕዎ ሓበሬታ እንተሎ ኮይኑ ኣቋርጽዎ። ፍልጠት በይኑ ሓይሊ ኣይኮነን። ኣብ ተግባር ዝወዓለ ፍልጠት ግን ሓይሊ እዩ። ኣብ ተግባር ዝወዓለ ፍልጠት ድማ ጥበብ እዩ ማለት እዩ። ሕጂ ጥበብ ክመጽእ እንተኾይኑ ምስትውዓል ክህሉ ኣለዎ፣ ምስትውዓል ክህሉ እንተኾይኑ ሓበሬታ ክህሉ ኣለዎ። ኣብዚ ግዜ እዚ ዝያዳ ምስትውዓል ዘድሊ ግን ዋሕዲ ሓበሬታ ስለ ዘሎ ኣይኮነን። ኣብ ዕዳጋ ሽጉርቲ ደሊኻ ከይድካ ኮሚደረ፣ ድንሽ፣ ጨው፣ በርበረ ኣግዚኦም ዝሸጡ ዝሰዱልካ ሰባት ስለ ዘለዉ እዩ። እንታይ ትደሊ ብንጹር ተዘይፈሊጥካ ድሌታቶም ዝሸጡልካ ኣካላት ስለ ዘለዉ እዩ። ብዝሒ ሓበሬታ ድማ ንገዛእ ርእስና ኣይልውጦን እዩ። እንታይ ደኣሉ ዝልውጦ? ምስትውዓል ግን ንገዛእ ርእስና ይልውጦ እዩ። ስለዚ እንታይ ንደሊ ክንሓርር ተኾይንና ድማ በይንና ክንከውን ኣለና እዩ። እቲ ዘለካ እኳ ኩሉ እንተተወስደ ምስትውዓል ግን ክትዕድግ ኣለካ እዩ። ብዝሒ ሓበሬታ ምህላው ኣይኮነን ንህይወትና ዝልውጦ፣ እንታይ ደኣ ተፈጥራዊ ሕጊ ምሕላውና እዩ። ሓሲብኩም ኣለኹም ምሽ? ብዝሒ ሓበሬታ ዝልውጥ ነይሩ እንተዝኸውን ቀዳማይ ዝልወጥ ሽጋራ ዝስሕብ ዶክተር ርኢኹም ትፈልጡ ዶ? ርኢኹም ኣለኹም። ንዓኻ ሽጋራ ኣይትስሓብ ይብለካ፣ ንባዕሉ ግን ይስሕብ እዩ። ሰብ እዚ ሓበሬታ ኣለዎ፣ ነቲ ሓበሬታ ግን ናብ ምንታይ ኣይቀየሮን ማለት እዩ። ሕጊ ተፈጥሮ ግን ክሕሉ ይከኣል። ሕጊ ተፈጥሮ ሳምቡኡ ንሽጋራ ኣይተፈጥረትን። ምክንያቱ ሕጊ ተፈጥሮ እንተጥሒስካዮ እሱ ተመሊሱ ይጥሕሰካ። ቅድም ዝመስለኒ ዝነበረ ፈጣሪ ይቐጽዕ እዩ ዝብል እዩ። ድሓር ግን ክሓስቦ ከለኹስ ሕግታት ብምጥሓስና ኢና ንሕና ገዛእ ርእስና ንቐጽዕ። ስለዚ ተፈጥራዊ ሕግታት ክንሕሉ ኣለና እዩ። ኣብ ህይወትኩም ተፈጥራዊ ሕጊ እንድሕር ደኣ ሓሊኹም፣ ኣነ ህይወት ኣዝያ ትኸብደኒ ነይራ። ተፈጥራዊ ሕግታት ግን ክከናኸን ጀሚረ። ንገዛእ ርእሰይ ኣበይ ክትርከብ ኣለዋ፣ እንታይ ክትገብር ኣለዋ ዝብሉ ቀለልቲ ሕግታት። እቶም ቀለልቲ ሕግታት ብምጽናዕኻ ካልኦት ክትሕልዎም ዝግባኣካ ሕግታት ይተርፉ። ኣጋጣሚ ዝበሃል ነገር ይተርፍ። ምክንያቱ ኩሎም እተምጽኦም ባዕልኻ ምዃንካ ትኣምን። ባዕልኻ ምዃንካ እንድሕር ደኣ ኮይኑ ኩሎም ኣብ ህይወትና ዘሸግሩና ናይ ጌጋታትና ውጽኢት ምዃኖም እዩ። ስለዚ ብዚ ሓበሬታ ኣይልውጥን እዩ ካብቲ ዶክተር ስለ ንመሃር። እንተ ደኣ ሕጊ ተፈጥሮ ምሕላው፣ ዋጋ እትህቦም ነገራት፣ ዕላማ ኣገዳሲ እዩ ብዝምልከተና፣ ድሕሪኡ ዋጋ እትህቦም ነገራት፣ ክብርታት ከኣ ኢልና ኣለና። እቲ ዘይረአ እዩ ነቲ ዝረአ ዝፈጥሮ። እቲ ፍረ ክምቅር ተኾይኑ እቲ ሱር ክጥዒ ኣለዎ። መጠን እቲ ኣብ ደገ ብሰባት ተቐባልነት ክረክብ ዝጸዓርክሉ መጠኑ ውሽጠይ እናቦኽቦኸ ዝኸይድ። ስለዚ እንታይ ክብል ስለ ዝደለኹ፣ ሓንቲ ዘርኢ ምስ ዘራእኻያ እቲ ሱር ክጥዒ ኣለዎ፣ ብደገ ዘሎ ፍረ ክበካ እንተኾይኑ። እቲ ዘርኢ እውን ክጥዒ ኣለዎ እዩ፣ ክመውት ኣለዎ ክፈሪ እንተኾይኑ። ስለዚ ኣብ ህይወትና ክንሓስቦ ዘለና ኩሉ ግዜ ካብቲ ኣብ ኢድና ንሪኦ ነገር፣ ኣብ ኢድካ ቅርሺ ክትህሉ ትኽእል እያ፣ ግን ድማ እታ ቅርሺ ሚልዮን ትኸውን እዩ። ኣብ ኢድካ ሓደ ውሑድ ትብሎ ነገር ክህሉ ክኸውን ይኽእል እዩ። ምኽንያቱ ፍረ ስርናይ እንተሂበኩም ንገሌኹም ኮናትል ትረኣየኩም፣ ንገሌኹም ድማ ፍረ ትረኣየኩም። እቲ ሕቶ ግን እቲ ዘይረአ እዩ ነቲ ዝረአ ዝፈጥሮ። ንዳንኤል ከዕሽዎ እንተደልየ እንታይ ይብሎ መስለኩም? ዳንኤል ገንዘብ ኣብ ኢድካ ሓጺሩካ ዘሎ እኮ ግን ድማ ናይ ኣተሓሳስባ ሃብታም ኢኻ እየ ዝብሎ። ናይ ኣተሓሳስባ ድኽነት እዩ ግን ነቲ ኣብ ደገ ድኽነት ፈጢሩለይ ዘሎ። ከዕሽዎ እንተደልየ ግን ዳኒ በተሓሳስባ ሃብታም ኢኻ ግን ድማ ገንዘብ የብልካን እየ ዝብሎ። በተሓሳስባ ሃብታም ነይረ እንተዝኸውን ብደገ ኸዓ ሃብታም ምኾንኩ። ኣተሓሳስባይ ስለ ዝደኸመ፣ ጸገማት ክፈትሕ ስለ ዘይከኣልኩ፣ ነገራት ብግቡእ ክጥምቶም ስለ ዘይከኣልኩ ግን ኣብ ደገ ዕርቃነይ ይረአ ኣሎ ማለት እዩ። ስለዚ ናይ ሱር እቲ ዘይረአ ነገር ነቲ ዝረአ ዝፈጥሮ ክብል ከለኹ ሓንቲ ተኽሊ ፍረ ክትበካ እንተኾይና ሰራውራ ብግቡእ ክረአ ኣለዎ። ኣብ ግቡእ ቦታ ድማ ክትትከል ኣለዋ። ኣብ ግቡእ ኣብዛ ጣውላ ተቐሚጥኩማ ፍረ ስርናይ ኣይትበቁልን እያ። ጸሓይ የድልያ፣ ማይ የድልያ። ንሕና ድማ ፍረ ክህልወና እንድሕር ኮይኑ ኣብ ግቡእ ቦታና ክንትከል ኣለና ማለት እዩ። ኣብ ግቡእ ቦታኻ ምትካል ድማ ሕጊ ተፈጥሮ ምሕላው እዩ። ስለዚ ሕጊ ተፈጥሮ ክንሕሉ ኣለና እዩ። መጠን እቲ ኣብ ደገ ሓደ ሓደ ግዜ ኣስተውዒልኩም ኣለኹም ዶ? ተስላ እንተትህልወኒ ነይራ፣ ብዙሕ ገዛ እንተዝህልወኒ ነይሩ፣ ገዛእ ርእሰይ ኣብዚ ምረኸብኳ ንብል ኢና ምሽ? እቲ ሕቶ ግን ንተስላ ዋጋ እንህባ ንሕና እምበር እታ ተስላ ኣይኮነትን ንዓና ዋጋ እትህበና። እንተወታይ ኢልና በይንና ምዃን ክንላመድ ዘለና ግልጸት ገዛእ ርእስና ክንረክብ ስለ ዘለና እዩ ኢልና ነርና። ስለዚ ግልጸት ገዛእ ርእስና ድማ ንሕና ንነገራት ዋጋ ንህቦም እምበር ነገራት ንዓና ዋጋ ይህቡና ዝብል ነገር፣ ዝብል ሓሳብ ፍሽል ይገብሮ ማለት እዩ። ስለዚ ንስኻ ክብሪ እትህቦ እንታይ እዩ? ብሰባት ክትራኸብ እንከለኻ፣ ዝምድና ክትምስርት ከለኻ፣ ክትነብር ክትጅምር እንከለኻ፣ ሰባት ንስኻ እንታይ ዋጋ ትህብ የገድሶም እዩ። ሰባት ንስኻ ዕላማኻ እንታይ እዩ የገድሶም እዩ። ናይ ቶማስ ኣልኣዛር ደርፊ ምሽ ኣላ ሓንቲ ከምዚ ተተጋግየ ትነግሩኒ ኢኹም። ቀጻሊ ምርኻብ የማኑ ዝብልዎ ሓቂ መዓስ ኮይኑ ትብል ጽሕፍቲ ኣለቶ። ቀጻሊ ምርኻብ የማኑ እዩ። እንታይ እንተኾንካ ኢኻ ግን ትማኖ? ሓሳብ ተዘይብልካ እዩ። ስለዚ ቀጻሊ ምርኻብ ዘየማኑ መዓስ እዩ? ሓሳብ እንተለካ እዩ። ምኽንያቱ ቀጻሊ ክረኽቡኻ ሰባት እንተኾይኖም ናቶም ሓሳብ ሒዞም ምስ መጹ ንስኻ ናተይ ትብሎ ሓሳብ ሒዝካ ክትከዶም ኣለካ እዩ፣ ክትረኽቦም ኣለካ እዩ። ሓሳብ እንተዘይብልካ ኮይኑ ግን እንታይ ክኾኑ እዮም? ንሶም ድማ ምሳኻ ኣይቅጽሉን እዮም። ሓሳብ ክህልወካ እንተኾይኑ፣ ዕላማ ክህልወካ እንተኾይኑ፣ ጋንታ ክትፈጥር እንተኾንካ ድማ ናተይ ትብሎ ክህልወካ ኣለዎ። ሓንቲ ጥቕሲ ኣላ ናይ ሳይመን ሲናክ ዝበሃል ስታርት ዊዝ ዋይ ትብል መጽሓፍ ዘለቶ እንታይ እዩ ዝብል? ጋንታ ዝበሃሉ እኩባት ሰባት ጥራሕ ኣይኮኑን። እኩባት ሰባት ኮይኖም ነንሕድሕዶም ዝተኣማመኑ እዮም ዝብል። እምነት ድማ ካብ ግልጸት ገዛእ ርእስኻ እዩ ዝርከብ። ገዛእ ርእስኻ ዘይትኣምን እንተኾንካ፣ ንበይንኻ ኮፍ ክትብል ትፈርሕ እንድሕር ደኣ ኾንካ፣ ምስ ሰባት ኮፍ ክትብል ኣይትኽእልን ኢኻ። ንበይንኻ ምዃን ትፈርሕ እንድሕር ደኣ ኾንካ፣ ንገዛእ ርእስኻ ኣይትኣምንን ኢኻ። ንገዛእ ርእስኻ ዘይትኣምን እንተኾንካ ድማ፣ ዝእመን ነገር ኣይትሰርሕን ኢኻ። ስለዚ እምነት ገዛእ ርእስና እውን ካብ ግልጸት ገዛእ ርእስና እዩ ዝርከብ። ምስ ሰባት ተኣማንነት ብእምነት ክትሰርሕ እንተኾንካ፣ ከም እኩባት ጥራሕ ከይትፍለጥ፣ ከም ጋንታ ክትፍለጥ እንተኾንካ ድማ፣ ዕላማ ክህልወካ ኣለዎ፣ እንታይነት ናትካ ዝተሓለወ ክኸውን ኣለዎ። ዋጋ እትህቦም ነገራት ድማ ክረኣዩ ኣለዎም። ሕጂ ሓንቲ ምስጢር ክነግረኩም እየ። ኣዕሩኽትስ ብኸመይ ትመርጽ ዝብሉ። ኣብ ህይወትኩም ብዙሓት ኣዕሩኽቲ ክህልውኹም ይኽእሉ እዮም፣ ወይ ድማ መሓዙት ክህልውኹም ይኽእሉ እዮም። ከም ዳንኤል ግን ከምዚ ድሕሪ ክንደይ ውረድ ደይብ፣ ድሕሪ ክንደይ ኖ፣ ድሕሪ ክንደይ ኣይፋል ዝብል መልሲ ሕግታት ኣቐሚጠ። እተን ሕግታት ግን 48 Laws of Power፣ 48 ሕግታት ሓይሊ ዝብል መጽሓፍ ኣንቢብኩም ኣለኹም ምሽ? ተዘየንበብኩማ ኮንኩም ሰባት ከመይ ጌርካ ተደናግሮምን ዘደናግሩኻ ሰባት ብኸመይ ትፈልጥን ኢኻ? ኣንብብዋ እዩ ዝበልክዎም ሰባት ነታ መጽሓፍ ባዕለይ ከንብብዋ ዝሃብ